سلام تخطاتلتنا إذا channel كمي تخونون صبوك تكونون أي وترو تمنيتنا يولو مون كم وترو العلا قد سنة دلو ومزبلنا يوم زيناتاتن تنتنا مسوز خيدن حيزنا لكم قريبنا لنا ب عزيمة مساتة تمزيناي بدمسناي قوالان كرينينا كفيتنا يزلنا أنا بحكي نعمتات ندحريت مليسكم الله فتينكا أم نفسه كف مدرخ سمعك حدش درف زتعم فتدمتي توهدت نايت موزيكا مع فليز بلايو بتغين بتقل نتن احنا نقول زلنا كحجز ونسلا زخلي ليه بارنا لو مارستي وبعبي بدرجة عالمنا هنري أتكرونا كل جزء زومنا جبرنا أبنا عدنا هنا خملة سامودتا مجمريا دونالد ترامب شوك ويفس ويون زخدو زلو بفلاي منقصونا مرت أي خيس لزلو بتوم زمرتهم زلو سبات انت عينت بوليس كل وكم زغنة بدرجة عالم بس عبيت حجرات نبي أوروبا نبي روسيا نبي تشاينا نبي ماكلاي مبرا بقرن أفريقيا بأفريقيا بقرن أفريقيا أون زيادة انتهي سلوا كل ويو العلا قد نزلون تذكر كم فتنينا نزيد ما بخل من قد كرينا بخطبة بتاو مدايو بخلو أبتي شركة تاتنا أبتي نابكينا دي كم رحنا بسلام نزبلون أبو كن ركفتنا بمن قد خطبة كرينا لا يكبروا سبورت يكبروا دقفكم هاي توحدوا مجمري هذا ما أنكو حق وسنا ناي السنيت كنبلينا عبد الحريتون زعبو زمل كتارس كلونايو نمجمري هاجن اسكي أبزن كربا معلتات غير ويلوم زجهروا لزلونا دونالد ترامب اسمع. Well, within 72 hours, that short little window of becoming president-elect, look at all that's happened. Trump appointed the first female White House chief of staff in U.S. history, the Party of Women. And here's a زياد chief of staff مريض والله أنا مجمري أقوال سيتي chief of staff ناي منكست أمريكا بمخانا دما تاريخ صريح له دونالد ترامب يزبال زلو دك نسيوز اللي صار دك نسيوز يزبلوا زنبرو نتي حركاتي العلا قد أسنزلوا سرحناتو نزا قوال سيتي بمهابو وريدي تاريخ صريح له. Live look at the Dow as it hits a new record high along with the Nasdaq and the S&P 500. That's right, economic gains. And then كم دما زي كتباو مالتي دونالد ترامب لك كاب سلطان كاب زمت كل تي ماركتس داو جونز دبلوديو ناسداك دبلوديو اس اي بي 500 ديو كريبتو ديو كل عينة انفستمنت نلا على كم زخيت كوين له مغنياتو دونالد ترامب سحاب الناس سلو زلوه ويون البيزنس عالم لدونالد ترامب نبس بغيت متخم زنبره في الادمات التكنولوجي سيكتور بتعمي جامب غير زلو مالتي. And then the latest migrant caravan that was heading towards our border shrunk by half. Reuters is specifically citing Trump as the reason many of these migrants turned around. New York City announced it would stop giving free. كم دما تي سدتنياتنا بتا بزي حقاوين سدتنياتنا بأمريكا دمتو زنبرو فرقهم كهادمو ندحريك ملسو وسينو مغنياتو دونالد ترامب محرد زي بلو سب مخانو سلستفلتي بلو كابون نتو ما وشتات يوم زلو زنبري حقتات كميلي غير كم زلو جينا دونالد ترامب سلطان كي مسا reason many of these migrants turned around. New York City announced it would stop giving free debit cards to migrants. That happened too. And yet, looking abroad, Hamas says it wants an immediate end to its war with Israel. How about that for timing? حماس دما هذا تي نيويورك ستيت ويون تني أبتي نيويورك سبحال نزي حقاوين سدتنياتات مسماتو قال نقراتهم نخجبرو دبيت كارد هيبوم نير زبحال زنبره تطاو قبل مخانو وسينلو كم دما حماس مس إسرائيل زنبرو أجم بكرة سوسي سمع كجبر كم زدلي قليس يبللو لذي سيس فاير بقدمون حماس يابين إسرائيل يابيان يراساتهم قبقمت على كتب كمل سلز دليو ناي دونالد ترامب الوايام زبلو زلو إذا زماتر بتقين بتي سلام تمسون ملكت ناي سلامي نوجه خنكتسلي ناي كونن زبلو زلو نسلام دلنا دلو سلز دونالد ترامب سلام كمت خمس خلون بحلالو. And Trump has already spoken to Ukrainian President Zelensky, and Russia says it's ready to talk with the president-elect about the war. The European Union, meanwhile, is considering replacing Russian oil with oil exported from right here in the USA. Listen to this, the Taliban wants to start a, quote, new chapter. كم دما بسمعوا أوروبا حبرتنا دونالد ترامب محقواس بمبال تي ال ان جي زبال ويكال ليكويفايد ناتشورال غاز زبال كأمريكا حجز كم زدلي زلو زي دما تاكم بريزنت نايت كوميشنز بلوتو إن أمريكا وين دما نقطبانا أمريكا كده كم يسلز بلا دونالد ترامب درو سلطان كي حزة سلواناتو نبوزيتيف ناجر يمتسأل oil exported from right here in the USA. Listen to this, the Taliban wants to start a, quote, new chapter with the U.S. Maybe they remember when Trump called their leader, sent him a satellite picture of his home. هيكون كلن هجرات عالم بفلا يدما ولا ونت طالبان تي مس أفغانستان أب أفغانستان نوح مس أمريكا سقالة سي أب زبنا دونالد ترامب
ምስ ኣሜሪካ ፍሬሽ ስታርት ጽቡቕ ዝኾነ ዝምድና ክጅምሩ ድሌት ከም ዘለዎም እዮም ዝገልጹ ዘለዉ ስለዚ ዶናልድ ትራምፕ ወሳኒ መራሒ ስለ ዝኾነ ወላ እውን እቶም ብመትከል ኣንጻር ኣሜሪካ ዝነበሩ ምስ ኣሜሪካ ሓድሽ መንገዲ ንክጅምሩ ፃውዒት ይገብሩ ኣለዉ እዚ ድማ ንኣሜሪካውያን ነቲ ዘለዎም ትዕቢት ነቲ ዘለዎም ኣንነት ንሰማይ ኣደይብዎ ኣሎ ዶናልድ ትራምፕ ድማ እዚ ዶናልድ ትራምፕ ኣብ ኣንነት ስለ ዝኣምን እዚ ነገር ክረክብ ከሎ መሊስ ፍናን ስለ ዝስምዖ ጽቡቕ ነገር ንክገብር እውን ይኽእል እዩ ዝብል እምነት ኣሎ It said, I will annihilate you unless you protect American troops abroad. Maybe they remember that. And even China announced its hopes for a peaceful coexistence with the U.S. So much for invading Taiwan. I thought that was coming. ብወገን ቻይና ክኾን ከሎ እውን ቻይና ምስ ኣሜሪካ ብሰላም ክትነብር ከም ትደሊ ገሊፆም ኣለው ንኣሜሪካውያን ድማ ገይን ዶናልድ ትራምፕ ኣፍርሂቦም እዩ ከምኡ ዝገብሩ ዘለዉ እዮም ዝብሉ ዘለዉ ኣፍኮርስ እቲ ፎክስ ኒውስ ነቲ ትዕቢት ነቲ ናይ ኣሜሪካ ንሕና ልዕሊ ኩሉ ኢና ርእሲ ሓያላን ኢና ንዓና ዝወዳደር የለን ነቲ ኢጎ ናይ ዶናልድ ትራምፕ ሓያል ስለ ዝኾነ ኩሉ ፈሪህልና ክሰግደልና እዩ ዝብል መንፈስ እዮም ከንፀባርቑ ዝፍትኑ ዘሎ ብዘየገድስ ኣሜሪካ ሓያል ኮይና ብምኻዳ ዝሓዝን ሰብ የለን ሓይልናታ ተጠቂማ ንካልኦት ሃገራት ሽግር ስለ ትፈጥረለን ዘላ እያ ፀልዋ ዘሎ እምበር ቻይና ንኣሜሪካ ጉሒፎም ቀዳማይ ክኾና ኣይደልዩን እዮም ኣሜሪካ ንረብሓ ናይ ቻይና ከተቆናፅብ ወይ እውን ንቻይና ከተዳኽም ክትፍትን ከላ ግን ኣይደልይዎን እዮም ወይ እውን ኣብ ዙርዮም መፅያ ሽግር ክትፈጥረሎም ኣይደልዩን እዮም ራሽያ እውን እንተኾነ ንኣሜሪካ ከውድቕዋ ድሌት የብሎምን ፑቲን ብተደጋጋሚ ገሊፅሎም እዩ ብሰላም ክንነብር ኢና ንደሊ ጥራይ ኣብዚ ከባቢና መፂኹም ሽግር ኣይትፍጠሩልና እያ ትብል ዘላ ዓለም ኩላ All that in 72 hours and Trump will still be president-elect for another 70 days. Look, Harris, it really is remarkable what not even being president will do. Reuters said this, and this is a Wire publication. A caravan of thousands of migrants traveling through Mexico with the hopes of reaching the U.S. had shrunk to about half its original size as many migrants grapple with their prospects following Trump's ሓንቲ ነገር ክትፈልጥዋ ዘለኩም ስደተኛታት ንኣሜሪካ ምኻድ ድሮቶም ናብ ኣሜሪካ ቀሪቦም ዝነበሩ ካብ ሜክሲኮ ንድሕሪት ክምለሱ ይውስኑ ኣለዉ ብዙሓት ካባታቶም ምክንያቱ ነቲ ዶብ ንክትሰግር ብመዓት ገንዘብ ከፊልካ ትኸዶ ንሂወትካ ሬስ ክትወስዶ ትርጉም ከለዎ ኣይኮነን ዶናልድ ትራምፕ መልጢጡ ንድሕሪት ክመልሰካ ምዃኑ ፍሉጥ ስለ ዝኾነ ሕጂ እዚ እትዮም ሪፐብሊካን ነዚ ከም ሓደ ዓብዪ ኣገዳሲ ነጥቢ ገይሮም እዮም ዝዛረብሉ ዘለዉ ኣገዳሲ እውን እዩ እቲ ቀንዲ ኣገዳሲ ግን ዶናልድ ትራምፕ ኣብ ናቱ ቲም መን ክገብር እዩ እንታይ ዓይነት ሰባት እዮም ኣብቲ መንግስቲ ናቱ ክእትዉ ንሳቶም ከእንታይ ዓይነት ፖሊሲ ክገብሩ ይኽእሉ እስከ ነዚያ ንርአ እዚ ከዓ ብዓለም ደረጃ ብፍላይ ኣብ ፎሬን ፖሊሲ ናቶም ልዑል ኣገዳስነት ክህልዎ እዩ New team right now. The new cabinet is beginning to take shape. With more high-profile appointments, the president-elect is poised to pick two men with track records of harshly criticising China for key positions. So, ክልተ ሰባት ንቻይና ብፍሉይ ዝፀልእዋ ንሳቶም ድማ ንዝተፈላለየ ሮልስ ኣብቲ መንግስቲ ናቱ ክወስዶ መሪፁ ኣሎ እዩ ዝበሃል ዘሎ ማርኮ ሩቢዮ ዝበሃል ሰኔተር ናይ ፍሎሪዳ ፍሉይ ዝኾነ አንጻር ቻይና ዝጉስጉስ ሰብ ወይ እውን ቻይና ክንቆፃፀር ኣለና ክንጥቅም ኣለና ቻይና ክትገብር ኣለና በለ ነፍሲ ወከፍ ትዊት ዝገብሮ ብዛዕባ ቻይና ዝኾነ ሰብ ከምኡ እውን ካልእ ንናሽናል ሴኪሪቲ ናቱ እንትኾነ ብዛዕባ ቻይና ብዛዕባ ኢራን ሕማቕ ስእሊ ዘለዎም ሕማቕ መርገፂ ዘለዎም ሰባት ኣምፅኡ ኣሎ እዚ ከዓ ቻይና ንቻይና ክንቆፃፀር ኢና ስትራቴጂ ናትና ንቻይና ኮንቴን ክንገብር ኢና ክብሉ ከለዉ ኣሜሪካ ሙሉእ ሓይሎም ዶናልድ ትራምፕ ሙሉእ ሓይሉ ናብ ቻይና ክገብር ምዃኑ ኢና ንርኢ ዘለና ንቻይና ንምቁፅፃር ዘድልዮ ኩሉ ቦታታት ድማ ክገብሩ ምዃኑ እዚ ከዓ እንታይ ዘርእየካ ኤሮፓ ፈፂምካ ኣብቲ ናቱ ካላንደር ኣብቲ ናቱ ናሽናል ሴኪሪቲ ይኹን ከምኡ ድማ ፎሬን ፖሊሲ ናቱ ብዛዕባ ኤሮፓ ዘይግደሱ ሰባት ጥራይ ዘምፅእ ዘሎ ኦፍኮርስ ኒዮካንስ ዝበሃሉ ናብ ውግእ ዕግርግር እውን ክወስዱ ዝኽእሉ ሰባት ብምምራፁ ድማ ብዙሕ ስግኣት ክፈጥር ጀሚሩ ኣሎ ዋላ እኳ ንዶናልድ ትራምፕ ሙሉእ ብሙሉእ ዝኣምንዎን ከገልግልዎ ዝኽእሉ ሰባትን እንተተባሃሉ ስቲል ነቲ ናይ መንፈስ ናይ ዕግርግር ግን ከሳልጡ ዝኽእሉ ሰባት እዩ ዝመርፅ ዘሎ ዝብል ቅሬታ እውን ኣሎ In his new administration, Senator Marco Rubio is expected to be named Secretary of State, while Representative Mike Waltz is in line to be National Security Advisor. Let's bring in Bloomberg's Kriti Gupta right now, anchor of the opening trade, for the details. One name more familiar, I would argue, to international viewers than the other. Marco Rubio, fairly familiar. The importance of this role, Secretary of State, hugely important cabinet position. What do we know about what it signals around China-US relations? እዚ ንሪኦ ዘለና ብፍላይ እዚ ማርኮ ሩቢዮ ዝበሃል ዘሎ ሓደ ካብቶም ኣብ ስእሊ እውን ታሕቲ ብየማን ዘሎ ኣብ ፀግዒ ዘሎ ብውፁእ ኣንጻር ናይ ቻይና ፖሊሲ ዘለዎ ሰብ ክኸውን ከሎ ብዓብዩ ግን ኣብ ዞባና እውን ፍሉይ ኣገዳስነት ዘለዎ መራሒ ክኸውን ኣነ ብደረጃ ዓለም ጥራይ ክንሪኦ ዘይኮና ዝደሊ ብደረጃ ዞባና ድሒረ ከረየኩም እየ ግን እቲ ኮንቴክስት እናተሓሓዝናዮ ክመፅእ ስለ ዝኾና ኣብዚ እውን ንርአዮ ኣገዳስነቱ ንኽርዳእና Hi, it's Marco Rubio, and I'm here with Eskinder Nega from Ethiopia, who's been fighting so hard for democracy and freedom. He's been jailed on numerous occasions for speaking out, and we were proud to lend our voice to his cause. He's here in Washington today to promote the cause of global democracy. We should never take democracy.
እዚ ትሪእዎ ዘለኹም እስክንድር ነጋ ዝበሃል ሓደ ካብቶም ሓለፍቲ ናይ ኢትዮጵያ ፋኖ ዕጡቕ ጉጅለ ኣንጻር ኣቢ እዩ። ስለዚ እዚ ማርኮ ሩቢዮ ሚኒስትር ጉዳያት ወፃኢ ክኸውን እዩ ትፅቢት ዝግበረሉ ዘሎ እሱ እንተተዓዊቱ ኣምሓራ ድሮ ሎቢ ናቶም ምስ ሰብ እዚ ተራኺቦም ከም ዝነበሩን ነቲ ቃልሲ ናቶምን ነቲ መርሕነት ናይ ፋኖን ከም ዝድግፍን ኣብዪ ኣሕመድ ድማ ብርቱዕ ሽግር ከጋጥሞ ከም ዝኽእል ዝገልጽ ሓበሬታ ኢና ንርኢ ዘለና። እዚ ከዓ ሓደ ካብቲ ንኩነታት ናይ ቀርኒ ኣፍሪካ ልዑል ኣገዳስነት ዘለዎ ክኸውን ዝኽእል ኩነታት ኢና ንርኢ ዘለና። Should confront authoritarianism wherever it presents itself. In every corner of this planet where people are calling out for democracy, we should figure out what we can do to be helpful to them. And it ranges from moral support and እዚ እንታይ ዘርእየካ ዘሎ ኦልሬዲ ኣብቲ ፎሬን ፖሊሲ ናይ ኣብዪ ኣሕመድ ኣብ ናይ ኢትዮጵያ ናይ ቀርኒ ኣፍሪካ ብደረጃ ዓለም ጥራይ ዘይኮነስ ብዞባና እውን ክንሪኦ ከለና እንታይ ርኢና ነርና ፕሬዚደንት ትራምፕ ምስ ፕሬዚደንት ናይ ግብፂ አልሲሲ ጥቡቕ ዝምድና ከም ዘለዎ ውልቃዊ ዝምድና ከም ዘለዎ ንግብፂ ድማ ሓለፋ ክገብረሎም ከም ዝኽእል ካብ ዘረባናቱ ፅኒሕና ክንሪኦ ኢና። ኣብ ልዕሊኡ ድማ ምስቲ ዕጡቕ ጉጅለ ንኣቢ ዝቃወሞ ዘሎ ወታደራዊ ጎንፂ ዝቃለስ ዘሎ ኣንጻሩ ሓደ ካብቲ መራሕቲ ናይቲ ፋኖ ዝበሃሉ እዚ እስክንድር ነጋ እዩ። ንሱ ድማ ምዚ ሕጂ ሚኒስትር ጉዳያት ወፃኢ ነቲ ፎሬን ፖሊሲ ናይ ኣሜሪካ ክፀሉ ሓላፊ ናቱ ክኸውን ተገይሩ ዘሎ ማርኮ ሩቢዮ ክስዮም ከሎ ኣብዪ ኣሕመድ ናይ ብሓቂ ሽግር ከጋጥሞ ከም ዝኽእል እዩ ዘርእየና። ብግምጣሉ ኤርትራ ምስ ግብፂ ብትኸዶ ዘላ ዲፕሎማሲ ንኤርትራ ደሓን ዝኾነ ውፅኢት ንኽመፅእ ወይ እውን ፅቡቕ ዝኾነ ውፅኢት ንኽመፅእ ተስፋ ዝህብ ኩነታት ኢና ንርኢ ዘለና። እዚ ድሕሪ ኢልና ኣብ ድሕሪት እውን ክንሪኦ ኢና ከተሓሓዘልኩም ስለ ዝደሊ ዘለኹ እዩ እቲ ፎሬን ፖሊሲ ናይ ኣሜሪካ ወይ እውን ካቢነ ናይ ዶናልድ ትራምፕ ቅርፂ እናሓዘ ክኸይድ ከሎ ፅልዋናቱ ብደረጃ ዓለም ክንሪኦ ኢና። ኣብ ናትና ተመሊስና ኣብ ድሕሪት ኩሉ ከተሓሓዞ ኩሉ ናይቲ ፎሬን ፖሊሲ ብደረጃ ዓለም መጀመርያ ክንሪኦ ድሕርና ድማ ኣብቲ ዞባና ክንርኢ ኢና። Internal domestic perspective has been not only outspoken about China and some of the other international players. Russia, of course, has been one. Iran has been another that he's been outspoken about. But he's internally kind of known as the connection of the Republican Party to the Latino vote. And this is really important because he, of course, hails from Florida, where there is a major Cuban population, not to mention broader Hispanic population as well. The reason this is significant is because when he was initially, remember, he did have his own run for president. When he was እንታይ ኢና ንርኢ ዘለና ሓደ ካብቶም ንማርኮ ሩቢዮ ምምራፁ ብዙሓት ደገፍቲ ናይ ዶናልድ ትራምፕ ከም ዘይተሓጎሱ እዩ ዝንገር ዘሎ። ምክንያቱ እቲ ፎሬን ፖሊሲ ወይ ነታ ቱልሲ ትበሃል ክባ ወይ እውን ነዚ ቬቨክ ዝበሃል ክቦም እዩ ዝብል ጥርጣራ ነይሩ። ምክንያቱ እዚኣቶም ኣብቲ ኢስታብሊሽመንት ናይ ኣሜሪካ ወይ እውን ኣብቲ ናይ ዶናልድ ትራምፕ ዓብዪ ግደ ዝነበሮም ኣወንታዊ ፅልዋ ክገብሩ ዝኽእሉ ተባሂሉ ትፅቢት ዝግበረሎም ዝነበሩ እዩ። በት አንፎርቹነትሊ ናብዞም ኢስታብሊሽመንት ወይ እውን ፖለቲካዊ ኣብቲ ናይ ዋሽንግተን ዲሲ ዕምቆት ዘለዎ ርክባት ዘለዎም ብካልእ ደረጃ ዝዝወሩ ናይ እስራኤል መጋበርያ ዝኾኑ እሳቶም ነቲ መንግስቲ ናይ ዶናልድ ትራምፕ ብዝተፈላለየ መንገዲ ይቆፃፀርዎ ምህላው ንብዙሓት ሰባት ዘሰንበደ ነይሩ። ሓደ ነገር ግን ካልኣይ ዘገርም ኩነታት ኮይኑ ዘሎ ካብቶም ዝረቁሖም ዘለዎ ሰባት እዚ ሰብ እዚ ሓላፊ ናይ ሲአይኤ ገይሩ ፈጢርዎ ኣሎ። ንሱ ድማ እንታይ ዓይነት መረዳእታ ዘለዎ ይረአዩ Jeffrey Epstein's Black Book. FBI. But who? That is that. I mean, there's That's under direct control of the director of the FBI. Just like the manifesto from the national. እዚ ሰብ እዚ ገለ ካብቶም ህንዳዊ መበቀል ዘለዎም ፖለቲከኛታት ናይ ኣሜሪካ እዩ። ዶናልድ ትራምፕ ድማ ካብ መጀመርያ ደጋፊ ናቱ ዝነበረ እዩ። ሓላፊ ናይቲ ሲአይኤ ዝበሃል ክገብሮ እዩ ወይ እውን ገይርዎ ኣሎ እዩ ዝበሃል ዘሎ። እዚ ሰብ እዚ ተሪር ዝኾነ መርገፂ ኣብቲ ናይ ኣሜሪካ ፖለቲካ እቲ ውሽጣዊ ምትሓዝ ኣብዚ ንኣብነት ክዛረብ ከለኹ ሰምዕዎ ኢኹም ክንዲ ምንታይ ነቲ ሲስተም ናይ ኣሜሪካ ናፃ ክገብሮ መደባት ዘለዎ ሰብ ምዃኑን ንባዕሉ እሱ ድማ ኣብዚ ምስ ስቲቭ ባነን ዝበሃል ኢንተርቪው ዝገበሮ ክልተ ቀሪአኩም እየ። ኣብ ኣሜሪካ ዶናልድ ትራምፕ ዘምፅኦም ዘለዎ ሰባት ዘገርሙ ክኾኑ ዝኽእሉ ሰባት The White House or offsite that says every request that comes in, just right out the door, as long as it's not a major threat to national security. Highly confident that when you go back and as a senior member of this administration, President Trump's administration, starting in the afternoon of the 20th of January of 2025, do you feel confident that you will be able to deliver the goods, that we can have serious prosecutions and accountability? And I want the Morning Joe producers that watch. እዚ ስቲቭ ባነን ዝበሃል ሓደ ካብቶም ናይ ዶናልድ ትራምፕ ልዑል ደገፍቲ ዝነበረ ኣብ ናይ 2016 ምርጫ ድማ ዓባ ኣስተዋፅኦ ዝገበረ ድሓር ግን ብብዙሕ ፀገማት ኣብ ፖለቲካ ናይ ኣሜሪካ ንግዚኡ ተገሊሉ ዝነበረ ኢና ንርኢ ዘለና። ሕጂ ግን ዶናልድ ትራምፕ ክምለስ ከሎ ዓብ ፅልዋ ክህልዎ ከም ዝኾነን እዚ ሰብ እዚ ሕጂ ንስኻ ኣብ ናይ ዶናልድ ትራምፕ ምምሕዳር ኣቲኻ ምስ መፅኻ ኩሉ እቲ ክትገብሮ ትደሊ ዘለኻ ኩሉ እዚ ገበናት ዝግበር ዝነበረ ኣብቲ መንግስቲ ተሓቢኦም ነቲ ሲስተም ብልሽውና ዝፈጥሩሉ ዝነበሩ
نقدميت كتقبر عقمي هلو كارو خوني تخولي هلو دخوني بلا له سلازي بزح نجار كجبر كم زغلاب ناي دونالد ترامب بفلا يدما كم بعلي إرتراز مثلا هجرات أب ذكرى بحياة ويصبوا كجات ماني كنبل كلنا أوشت أمريكا بزح لو تخكبر سلاز خونه دونالد ترامب نفورين بوليسي بزح بزيك كهلو يخليز بهالزلة عند سألنا أوشت عدنا أب أمريكا واشنطن دي سي زلوا زبل من السلاز لو أتوقعنا كل زي أب أمريكا كاب حلف لدما نبي أوروبا نب تشاينا نيكون زخل برنا بعد أفريقيا صبغ أنت زي جبر حما نخجبر جزيا كهلو يخليه that's why دما بزح نجار تلوا بتن حجرات كاب أمريكا تراي أمريكا كي تقدر سلام سأجم كي تجبر له من بر بعلم قدام كسالته زغلو كم بعلى إيرترا لأنه كل جد نتيجة داون كأليو لهم زغلو من جدك في ترى لزغل كنتات إن نرجع لنا نزل سبز جد أبتي مشتاق قدام أمريكا عبلو تجبر كم زغلي زنجر زلوا زناي سياحة حلاف جيرو مزلو. And all the producers that watch us, this is just not rhetoric. We're absolutely dead serious. We're not. You cannot have a constitutional republic and allow what these deep staters have done to the country. The deep state, the administration is going to be taken apart, will be held accountable. But Yes, we got the bench for it, Bannon, and you know those guys. I'm not going to go out there and say their names right now so the radical left-wing media can terrorize them. But, excuse me, the one thing we learned in the Trump administration the first go-around is we got to put in all-America patriots top to bottom. And we got them for law enforcement. We got constructed. We put 10,000 by brick. DOJ and FBI to be run by the Constitution. I want the intel communities to focus on our overseas threats and our border. As an example, them, unless you can combine that. بس السبز نتاي زبل زلو نتي أوشت زلو كل تتحبي زلو دوكومنت زبال ناي موت كسام حجي زي تقلت دوكومنت موت ناي تي جي اف كي زبال جون اف كندي كله كله بزعبا كوفيد استقبل حبوب مستيرات كله نابز بك أربعة خمسة خانة يزنقر زلو نتي إبشتاين ليست زبال ون بلشونا ناي مرحتي بحر مقارجة حيس كان عطاتهم يعني مقابريا زقبرهم زلو تدوكومنت السوين نعون نابز بك أربعة خمسة خانة نتي حبريتان نتمستير تكوز مخاني زنقر زلو سلازي دونالد ترامب ولا كبزح حدا قان تلوه انتاي جني قبرالو نت حدا أبينو ده يكون بزحات نتنو السوق قبرز دلي حدا نتي أمريكا وش تعاو كنتات ويون نت الديب ستيت زبال بحر مقارجة زلو نعوك قال عزو خود سبات كلاتهم نفس الثاني زي زلو ساتهم لما نتي دونالد ترامب كقبرز دلي كابون اللي على كقبر وصل زليو نت مسرح حجزوا يقولوا زعنك صوا زي كونس نت مسرح كسالو طولو زغلو نتي واشنطن دما completely كقمت الوز غلو نتاو زلو حنفشفش على وز غلو زبلهم سباتي يزقبر زلو أفصل لي يوم ربابات ناتو تي censorship زي مقصص أرنا حسابات نسوشيال ميديا كنترول مقبار نسبات نتوم بدحر مقارجة زلو زي السماع حساب تمتيو نعطاتهم نعت أخا بلوك ناقبركا كانسل ناقبركا زنبرا كايدا نعوم organize قبر زنبر ناي منكس agencies نبمولهم كتصرقفوهم مخانهم يزنقر زلو زي سبزي أو سلطان كيمتس بزوح يدزرب نيرو دونالد ترامب لما حركاتهم أمونات ناتو سلوزغوني نعون قدمي تامتي ولو حاده إذا ترايقنا يكون بكل مدرخنا عن رياض لنا أبتعنا دم رأيو ولا ونا بدرجة علم عبلو تقبر زخل حدا سبب ما بزي متصالح. Some to a new HHS headquarters in Guam. We're going to fire on day one, or if you can't fire them, we can ship them to a new HHS headquarters in Guam. every nutritional. ريورد الله عندما RFK بحاليو هذا كابتن بيت ود حوني جون اف كندي نايت استقتليو إذا سبزي دما نايت عنا حلاف قبري نسخة بمولهم تم بدحر مقارجة كيدو صار حزنا برو بزينا منقص فقا بزينا كونغرس ويون بزينا ماني خاطب لوتي سنيد قال مالا بزي فقاتاك نقبر نخليلو نتم سبات نعطاتهم تراينا خنقيروم زلنا نت اورجانيزيشن مقيار ويون قال مالا مقبار كبيت سلازقونه مجمريا نتم ناي بلشونا منچ زقونا بلا على زلو بونقير كانوا عم تالي خايو كال سبد ما نتطعي سراح كسرع زغل تغيركا بزينا كونغرس كفقد الكاس لزيكل ويون غزي خوست سلازغل كل جينا نتسريت بخمسي كنسالط انا خلينا نابلو نسو تتقو زل دما اتناي مغب كامبانيتات نبع كوكاكولا ديو نبع بيبسي دي كمي غيروم نمنسيات يبكلو خمزلون كمي غيروم بيت مرتات شكور زبصح مغب مغبار حمام شكوريا ديو ازما ديو دخام لب ديو ميزان موسق ديو حزب امريكا كسع كندي تبكيلو خمزلو بتكتابات بفلاي ناي فاكسينز غبر زلو نزيوم كلاتهم كلتيوم كوينوم نخص ارغو يخدو خمزلو انتينا نرزلنا برتع زخونه نوصي اب امريكا خمس خل إذا دم نتصبغنا أمريكا إذا قد يزيد سلام تتفسمو نبحث أمريكا نفسار ينفنت غيركا بقانقو أنا إلى ماسك مالتي
ካብ ሕጂ በፂሓቶ ዝነበረት ናብ ዝለዓለ ደረጃ ንኽትከይድ ሓይሊ ክትረክብ ኣሜሪካ እዩ ዝብል ዘሎ ሓቅን ምዝራብ ግን እዚ ዝብልዎ ዘለዉ እንተገይሮሞ ኣሜሪካ ከም ብሓድሽ ነፍሳ ሪኢንቨንት ክትገብር ትኽእል ምክንያቱ ኩሉ እቲ ዝደልይዎ ዘለዉ ወላ እውን ኣብ ትምህርቲ ወላ እውን ኣብ ካልእ ሲስተምስ ኩሉ ከተኣታትዎ እንድሕር ክኢሎም ነቲ ዝደልይዎ ዘለዉ ነገራት ናብቲ ክኸድዎ ዝደልዩ ንክበፅሑ ዝቐለለይ ክኾኖም ሓደ ካብኣቱ ንኣብነት ዶናልድ ትራምፕ ዝዛረቦ ዘሎ እቲ ሃገርሲ ተስፋ ከም ዘለዋ በዚኻ ትፈልጥ Colleges and universities have been exploding, and I mean absolutely exploding, while academics have been obsessed with indoctrinating America's youth. The time has come to reclaim our once great educational institutions from the radical left, and we will do that. Our secret weapon will be the college. እንታይ እዩ ዝብል ዘሎ ዶናልድ ትራምፕ ሚኒስትሪ ትምህርቲ ናይቲ ሃገር ክቕይሮ ከም ዝኾነ እዚ ኸ እንታይ ኮሌጃት ናትና ብሰንኪቲ ናይ ፀጋማዊ ኣተሓሳስባ እቶም መንእሰያት ኣብኡ ዝፈርዩ ኣንጻር እቲ ስድራ ቤታዊ ኣተሓሳስባ እተን ደቂ ኣንስትዮ ንኸይወልዳ ዝገብር ዘሎ ኣጀንዳ ፆታ ናይ ምቕያር ድዩ ናይ ገለመለ እቶም ዩኒቨርሲታትን ኮሌጃትን መበገሲ ናይቲ ሕማቕ ዝኾነ ኣተሓሳስባ እሳቶም እዮም ስለዚ ነዚኦም ከየፅራኻ ፅቡቕ ወለዶ ምሁር ወለዶ ወይ እውን ሰሪሑ ሃገሩ ክቕይር ዝኽእል ወለዶ ከነፍሪ ንኽእል ኢና ዋጋታት ናይቲ ኮሌጃትን ትምህርትን ኣዝዩ ብምውሳኽ ድማ ነቶም ተምሃሮ ኣብ ዕዳ ብምእታው ፅቡቕ ነገር ከምዘይመፁን ሞራል ከምዘይህልዎም ንገብሮ ዘለና ነዚ ክንቅይር ኣለና ብዛዕባ እዚ ብብርቱዕ ዝዛረብ ኢሎን ማስክ እዩ ዘሎ ኣብቲ ኣማኻሪ ናቱ ኢሎን ማስክ ድማ እዛ ሃገር እዚኣ ብዙሕ ኢንጂነራት ተደየፍርያ ምስ በዓል ቻይና ተወዳዲራ ክትዕወት ኣይትኽእልን እያ ዝብል እዩ ክንወልድ ኣለና ነቶም ስድራ ቤታት ክወልዱ ዝደልዩ ክነተባብዖም ክንክእል ኣለና ንህፃናቶም ብፅቡቕ ከምህሩ ክንሕግዝ ክንክእል ኣለና RFK ድማ ጥዕናናቶም ክንሕልው ኣለና ስለዚ እዚ ነገራት እዚ እንድሕሪ ገይሮም ከምኡ ድማ ብቁዓት መንእሰያት ብኢሚግሬሽን ከነቱ ኣለና እንድሕሪ ኢሎም ኣሜሪካ ስቲል ፖቴንሻል ኣለዋ ትሪእዎ ኣለኹም ከመይ ኢሎም ይቕየሩ ኣለዉ ኣሜሪካ ኤሮጳ ኸ ኣክንዲ ከምኡ ዝገብሩ ኣንጻር ዝኾነ ኣካይዳ እዮም ዝኸዱ ዘሎ ስለዚ ኣሜሪካ ሓደ ካብቲ ሓያል ኮይና ንኽትቅፅል ዝገብራ ካብ ግዜ ናብ ግዜ ነፍሳ ከተስተኻኽል መንገዳ ንኸተስተኻኽል ዕድል ስለ ትረክብ እዩ ኦፍኮርስ ዲሞክራሲ ፅቡቕ ኣለዎ ክትብል ትኽእል ኢኻ ግን to some extent to democracy na America በፅሕዎ ዝነበረ ደረጃ ክንሪኦ ከለና it was a very big gamble ሓደ ዓቢ ጋምብል እዩ እዚ ሕጂ ንብሎ ዘለና ገለገለ ሰባት እንታይ ይብሉ ቻይና በዓል ቻይና እኮ ከምዚ ዓይነት ዕድል የብለንን ንከምዚ ዓይነት ኩነታት ዲሞክራሲ ስለ ዘይብለን ከም ናይ ኤውሮጳ ከም ናይ ኣሜሪካ ምርጫ ስለ ዘይብለን ገለመለ ኢሉ ዝዛረብ ሰብ ኣሎ መን እዩ ከምኡ ኢሉ መሂር እኳ እቲ ፀገም እሱ እዩ ቻይና ዶናልድ ትራምፕ ክመፅእ ከም ዝኾነ ቅድሚ 3 ዓመት ግምት ነይርዎም ቅድሚ 3 ዓመት ዶናልድ ትራምፕ ተመፅዩ እንታይ ክገብሩ ምዃኑ ፕላን ነይርዎም ኣብዚ ስምዕዎም እቲ ንነዊሕ ዝጥምት መርሕነት ናይ በዓል ናይዘን ሃገራት ነጋውስ ንኣብነት ናይ በዓል ኢማራት ከመይ እዮም ዝበሃሉ ቪዥን ናይ 2025 ናይ 2030 24 ቪዥን እስራኤል ኣለዎ ምክንያቱ ሓደ ንጹር ዝኾነ መርሕነት ስለ ዘለዎም እቲ መርሕነት ናይ ነዊሕ ዓመታት ኣቐዲሙ ንክሓስብን ስትራቴጂካዊ መደባት ኣውፅኡ ንክሰርሕን ዕድል ኣለዎ በንጻሩ ጆ ባይደን ስትራቴጂ ናቱ ቅድሚ 4 ዓመት ክገብሮ ዝደለየ ኩሉ ዶናልድ ትራምፕ ከፍርሰ እዩ ዶናልድ ትራምፕ ዝገብሮ ዘሎ ድማ ርግፀኛ ድሕሪ 4 ዓመት እቲኦም ድሕሪኡ ምስ መፁ እቶም ዴሞክራትስ መብዛሕትኡ ካንስል ክገብሮ እዮም ብፍላይ ብዘይካ እቲ ናይ ሜይቢ ናብ ቻይና ዘቕንዕ እንተዘይኮይኑ እቲ ካልእ ዶናልድ ትራምፕ ዝገበሮ ኩሉ እለ ይወክብሉ እዮም እዚ እቲ ፕላን ድማ ኣብዚ ሕጂ ረኣዩ ቻይና ከመይ ገይሮም ነዚ ኩነታት እዚ ይሓስብሉ ከም ዘለዉ We're not worried, and we watch the U.S. election with ease and even amusement. We know the U.S. system is broken, and whoever takes office, we're prepared to deal with. We're confident in our national strength. These are the words of Jiang Weiwei, a Chinese kid, and whoever takes office, we're prepared to deal with. እንታይ ዝብል ዘሎ ቻይናውያን ሓደ ፕሮፌሰር ናይ ቻይና ዝበለ እዚ ኣሜሪካ ኣዝዩ ንሓድሕዱ ዝፀልእ ክልተ ፓርቲ ዘለዋ ኢሉ ሓደ ንዘቕንዖት ሓደ ይክተሎን እቲ ሓደ ንዝገበሮት ሓደ የፍርሶ ስለዚ እዚ ኩነታት ከም ዘሎ ንፈልጥ ኢና ዶናልድ ትራምፕ መፅኡ ምሳና እንታይ ክገብር እዩ ጆ ባይደን ተመፅኡ ምሳና እንታይ ክገብር እዩ ነዚ ጥዑይ ርእሲ እንተለካ ድማ ግምት ኢኻ ትወስድ ምክንያቱ ሓድሽ ተርእዮ ስለ ዘይኮነ ዶናልድ ትራምፕ እንታይ ክገብር ምዃኑ ዓብዪ ኢሉ ዝዛረብ ነይሩ ምስጢር ኣይኮነ ስለዚ ቻይና ኣቐዲሞም ፕላን ገይሮም እዮም ን3-4 ዓመታት ስምዕዎም እቲ ከመይ ገይሮም ነቲ ሚቲጌሽን ስትራቴጂ These are the words of Jiang Weiwei, a Chinese political professor at Fudan University who recently published an article entitled China Knew the U.S. Couldn't Escape Trump 3 years ago. As the world watched an unprecedented red wave of Republican votes sweep the United States last week, the focus has now shifted to China and how Donald Trump ሕጂ እንታይ እዩ ንቻይና ናይ ዶናልድ ትራምፕ መምፃእ ሃንደበት ከም ዘይነበረን ሾክ ከም ዘይነበረን እዩ ዝገልጽ ዘሎ እንታይ እዩ ከዘርእየካ ቻይና ንመምፃእ ናይ ዶናልድ ትራምፕ ትፅበዮ ከም ዝነበረትን
إذا كان تايزري اتقلطف زخونه زمدنا مس راشيا زغبرو زلو ابريكس زغبرو زلو مس هاجرات عرب زغبرو زلو مس هاجرات افريقيا زغبرو زلو مس هاجرات لاتين زغبرو زلو اب قطبا مداي طريدي كونسي اب وتحدراوي مداي ون زغبرو زلو نابنت زنره كملسو ينازي. This military aerobatic team is celebrating 75 years of the People's Liberation Army's Air Force. This is ahead of the 15th China International Aviation and Aerospace Exhibition, and there was an array of stunning sky performances to enthrall audiences at the event. Russia, France, the US, Saudi Arabia, and Italy are participating in this press. So ab China لنكنا زكبر زلو اير شو زبحال نفرت كويناتن سيفيلاويان نفرتن زرايلو زلو بعالم زعابي شو مالتيو زعابي شو ناي تكنولوجي ناي افيشن ناي قلملي اب China يقوين زلو لومي سلمتاي China ابتي اندستري ابتي كتابا ابتي مرحنات ناي تكنولوجي قدمي سلازلا ازي شو زدما ابيت حقرات ابيت كوربوريشنات تساتفالو زلوين انتاي زرو زلو China أبجل كفالة أمريكا قدمتهم كم زلا نتقدمنا أمريكا دما بتعبيد ديكونسي حتى لهم نخركبوا ليتم معطن يصرح له بتحطه أمريكا أنت كتجبر تخل مس China بغرب أنا خسر حجونكم مستمرة رحنا China تلوم مساهم بسلام فيت نفيت تخبابيرنا نخل نبر دلونا تعلنا نخم ما كن سرحنا الزبل ملقتيهم سديدهم لمبر أمريكا أنت على ديات فلت ماني أقل زبل يكونن أمريكا كبرت بزلوا من قديم زقلتوا لدونالد ترامب ممسو دما مسو نخسر حد الوقت مخانم نجيرهم ملو ذك بهالكلوجن اب دونالد ترامب كم زين اوروبا اي مسوني لهم حنت خي جبركا اتكات امريكا ديكون تشاينا ملو بملو وتدراوي بقطباوي بكل مداي دونالد ترامب متيو انصارهم تخيلوا انتي كغبر خم زلهم بلان ناتهم اواديدهم زصبي زنبر هاجرنا نرزلنا እዚ ድማ እንታይ ገብሮም ኩሉ ግዜ ኣድቫንቴጅ ዝቦም ፕሪፔርድ ስለ ዝኾኑ ናይ ነዊሕ ኣርሒቆም ስለ ዝሓስቡ ስትራቴጂ ናይ ዓመታት ገይሮም ስለ ዝገብሩ እቲ ዘውፅዎ ዝነበሩ ስትራቴጂ ድማ ሎሚ ውፅኢት ናቱ ንሪኦ ኣለና ኣብዚ ናይ ቴክኖሎጂ ዓውዲ ኣርቲፊሻል ኢንተሊጀንስ ሮቦቲክስ ከምኡ እውን ኣብዚ ናይ እንታይ ዝበሃል ዘሎ እዚ ናይ ድሮናት ነገራት ድዩ ኣብ ናይ ስፔስ ነገራት ድዩ ዳርጋ ንኣሜሪካ ኣብ ገሊኡ ወዳደርዋ ኣብ ብዙሕ ግን ይሓልፍዋ ከም ዘለዎ እዩ ዝንገር ሕጂ እውን እንተኾነ ዶናልድ ትራምፕ ናብትን ክበሃል ከሎ ውሽጣዊ ጉዳያቱን ገለ ከሳልጥ ከሎ ቻይና ኣገይን ብሓምሻይ ማርሻ ብሻትሻይ ማርሻ እዮም ዝጓዓዙ ዘለው ኩሉ እዚ ድማ እንታይ ዝገብረሎም ዘሎ ንዓታቶም ኣሜሪካ ሓጎዝጎፅ ክትብል ከላ ቻይና መሊሳ ሽርቅነታ መርሕነታ ከምኡውን ድፊታ ንኽትሕይል ንመለስ ኣብቲ ኮመንተሪ ዝውሃብ ዘሎ country he started a trade war with in 2018. To be honest, U.S.-China relations are at an all-time low, and many Westerners think a Trump presidency is something the Chinese people and the Chinese government fear. But this couldn't be further from the truth. China actually preferred a Trump victory, and the Chinese government has been preparing for this exact moment for several years now. كم زبلناكم China ናይ ዶናልድ ትራምፕ ምምፃእ ኣፍርሂዎም ዘይኮነ ክመፅእ ይደልይዎ ነይሮም ስለምንታይ ይደልይዎ ነይሮም ኣብ ብዙሕ ግዜ ነጊርና ነርና እቲ ናይ ዶናልድ ትራምፕ ፖሊሲ ንኤውሮጳ ይኹን ንካልኦት ገዲፉ ንኣሜሪካ ዘረብሕ ጥራይ ስለ ዝገብር ብዙሓት ሃገራት ኣብ ኣሜሪካ ዘለዎን ወላ እውን እተን ቀረባ መሻርክታት ከም በዓል ኤውሮጳ በቲ ኣካይዳ ናይ ዶናልድ ትራምፕ ብምሕራቅ ኣንፃር ኣሜሪካ ወይ እውን ኣብ ኣሜሪካ ዘለወን እምነት ከጉድላ ይኽእላየን ቻይና ግን ፖሊሲ ናታ ስለ ዘይትغይር ምስ ኩሉ ክሰርሕ ድማ ድልውነት ስለ ዘለዋ ወታደራዊ ዕብለላ ግበታ ድማ ስለ ዘይብላ ቻይና በቲ ኣካይዳ ናይ ኣሜሪካ ጥራይ ዝኾነ ነገር ከይገበረት ከም ተፈታዊት ክትከውን እያ ወይ እውን ኣብ ልዕሊ ቻይና ዝነበሮ ስእሊ ኩሉ ንክቕይር ዶናልድ ትራምፕ ክሰርሕ እዩ ስለዚ ቻይናውያን ጎስጓስ ከይገበሩ ወይ እውን ፍተውና ከይበሉ ብሰንኪት ናይ ኣሜሪካ ክትከዶ ትኽእል መንገዲ ንቻይና ዝፈትውን ናብ ቻይና ዝኸዱን ሃገራት ክበዝሑ ስለ ዝኾኑ ነዚ ናይ ዶናልድ ትራምፕ መብፃእ ብስግኣትን ብፍርህን ዘይኮነ ብፅቡቅ እዮም ዝጥምትዎ ምክንያቱ በግምጣልናቱ ረብሓ ከምፃሎም ስለ ዝኾነ years now. There is something we must always understand about China, and it's the simple fact that China's government is always in a position to plan for the long term. Unlike the US, which can make a complete 180-degree turn with the surprise election result, China's government isn't going anywhere, nor is it changing. In many ways, China is more prepared for Trump 2.0 than any other nation in the world. Jiang Weiwei reveals the exact sentiment of the Chinese people. Europe has lost its independence and autonomy, which is why it is so concerned and worried about who will take office in the White House. The Chinese are not worried, and we watch the US election with ease and even amusement. We're confident. እንታይ ዝብል ዘሎ እዚ ፕሮፌሰር ኤውሮጳ ብሰንኪ ዶናልድ ትራምፕ ምምራፁ ልቦም ጠፊዎም ዘሎ ኣዝዮም ርዒዶም ዘለው ተረቢሾም ዘለው ናቶም ልኡላውነት ስለ ዘጥፉ እዮም ኣብ ነፍሶም ስለ ዘይተኣማመኑ እዮም ነፍሶም ክከላኸሉ ወታደራዊ ዓቕሚ ስለ ዘይብሎም ቁጠባ ናቶም ባዕሎም ንነፍሶም ኣመሓዲሮም ክኸዱ ኣብ ነፍሶም ምትእምማን ስለ ዘይብሎም እዩ ራዕዲ ሒዝዎም ዘሎ ቻይና ግን ከምኡ ይኮነትን ሙሉእ ብሙሉእ ኣብ ነፍሳ ትተኣማመን ሃገር ገይሮም እዮም ዝሃንፅዋ ዘለው ኣሜሪካ ዝኾነ ይኹን ተፅዕኖ እንተገይራትሎም ነኺሶም ክሰግርዎ ዝኽእሉ
بمسرته دما قطبهم كم زي بلاشو نخون زخل مسرتات ناي مقبوم ديو ناي صعاتهم ديو ناي كالي قطباو مسرتهم chips ديو everything زدليوم بمسرته أبعدهم كله كم زلون أبت زي بلوم دما بقاربة كاباتهم كابتن السوم نزدليوان علم زيادة كابهم كم تدلق يروم يوم صريحهم متناتهم استراتيجي يسرع دمالو إذا دما ساعات ليك أو تزبلويو زدل خايا نقر لومي ميدين أمريكا بجزاخاتي خان تاريخ خايا ولا حنت يلل ونال بعد بجزاخ ميدين أمريكا نطلع فيسبوك جوجل يوتيوب تيك توك وين واتساب يكون زغلتنا كوميونيكيشن نتكمل زلنا نزياتهم كلهم تعاسي خايم بس حسب بسلام كنبر خل ترى كونس بسلام كنبر خلي بنصارو ناي تشاينا نبرت تقولي لك أبجزاها هيوتكا كم نورمال كقصة لكني that's why دما الديبندنسي تتزقع عندنا ناتكا العلا قدا سنة الله كلتي قريف كان أوروبا أنا برات تقولي لك كم زقود لك كم كيت فلت خليها أنت كم زقود لك كابيروبا كيردا كون خلي كسا كندا أوروبا irrelevant خينا خمزلا أبنتنا راشا ندادنا تحنت معلتي تقلالة صوت بيلاتو كل سب كردوي من واجنا ندادنا لا على سنة زغي أنزاك سمعك جمري أوروبا أنتي نبرت يا تطوع بلا نملي أوروبا نملي عالم كم سمع أخذ جبرت بس من سري خاطريو كسا كندي قدا سنة لك ويون كسا كندي الوا كم زلك أب قربيتنا زل حوت انتاجرو كأي بحر مسعصو علم ملو ترديوا كأي بحر تطو مصبلوا ويون الترافيك نا كأي بحر مزرقوا علم ملو انت تسميوا حدا نجر عب نجر كم زقدله نفسه كسب دما من نابرو ناي نجرات سلاز وسخ بسنكتي نويح وعزوز استفتره شجرنا يحوتي ترديوا ኤርትራ ድማ ኣብቲ ቦታት ስለ ዘለዋ ንዓለም ክስምዖ ዝኽእል ስትራቴጂካዊ ሓይሊ ከም ዘለዋ እዩ ዝነግረካ ካልኦት ሃገራት ከም ዘይብለን ኢትዮጵያ ቡን ጠጠው እንተቢላቶ ዓለም ምሉ ቡን ጠጠው እንተቢላቶ ኢትዮጵያ ኢሚዲየትሊ ትቡናታ በዓል ብራዚል ክትክእዎ ይኽእሉ ቁጠባ ናይ ኢትዮጵያ ክርመስ ይኽእል ካልኦት ሃገራት ግን ክረብሓሉ ይኽእላ እንታይ ማለት እዩ እዚ ኣብ ዓለም ስትራቴጂካዊ ኣገዳስነት ክህልወካ ክኽእል ኣለዎ ንዓለም ተሰማዕነት ክህልወካ ከም በዓል ራሻ ስዑድ ዓረብ ንኣብነት ነዳዲ ጠጠው ኣቢለ ኣለኹ እንድሕር ኢላ ኣይኮነን ስዑድ ዓረብ قطر زانيش هاجر نداد ناتي تطبي لي اللغة غاز ناتي تطبي لي اللغة تيلا علم ملو يردع علم ملو يسمعوك عنزا مالتي لذي تي استراتيجيكاوي ليفرج ويون نعلم كتسمع له تخل حيلك كل وكاك خلاله وانكو عالم نختزارب تخينكا نعلم زدل نجر مزه الوكات رايو تشايناويان دما نزترديوم نوي عمتات يوم سوري حملو ابزوان زدما زخونة هاجر كاب تشاينا وزاي international strength. This is a very powerful quote, and I want to highlight the opening statement Jiang Weiwei makes because it is indeed very true that Europe has lost its independence. እጂ ሓደ ነገር ክበኩም እየ ዶናልድ ትራምፕ ኣብዚ እዋን እዚ ብኸመይ ክንርድኦ ኣለና ዝብል ዘረባ ብዙሕ ኣዛራብና ኮነ ይመፅእ ኣሎ እስከዚያ ስምዕዋ use it for what does making America great again America first mean for the rest of the world? Well, clearly he has a mandate that very few presidents have had in recent decades. He not only won the presidency fairly decisively, but he won the Senate or helped the Senate go Republican. It looks like the House will go Republican as well. So he's going to have a mandate to be able to do what he wants. What presidents who've had large mandates have done, like FDR in 1932 or 33, is do a lot of things early. እንታይ ዝብል ዘሎ ሓደ ካብቶም ዓበይቲ ተንተንቲ ናይ ፖለቲካ ናይ ቁጠባን እዩ ዴቪድ ሩብንሽታይን ዝበሃል ሮብንሽታይን እንታይ ይብል ኣሎ እዚ ምርጫ ናይ ዶናልድ ትራምፕ እንታይ ፅልዋ ክህልዎ እዩ ንዓለም ዝበለቶ ሓደ ዶናልድ ትራምፕ ኣብ ኖርማል ምርጫ ወይ ኖርማል ፕሬዚደንት ጌርካ ምውሳድ ኣብ ጌጋ ይብል ኣሎ ምክንያቱ ሳሕቲ ግዜ እዩ ሓደ ፕሬዚደንት ናይ ሃውስ ነቲ ሃውስ ከምኡ ድማ ነቲ ሰነት ዶሚኒያንት ኮይኑ ክመፅእ ዝኽእል ኢልዎ ስለዚ ዶናልድ ትራምፕ ዓበይቲ ፕሮጀክታት ኣብ ፖሊሲታት ንከተኣታቱ ደገፍ ናይ ሰነት ናይ ሪፐብሊካን ማጆሪቲ ኣለዎ ከምኡ ድማ ኣብቲ ሃውስ ክልቲኡ ቻምበራት ዝበሃል ኣብ ጎኒ ስለ ዘሎ ዝደለየ ዓበይቲ ፖሊሲታት ንከተኣታቱ ዕድል ክህልዎ እዩ that's why ዶናልድ ትራምፕ ዝኸዶ መንገዲ ዓብ ፅልዋ ክህልዎ ከም ዝኽእል ነዚ ስለ ዝፈልጥዮም ድማ መራሕቲ ወላ እውን ኤርትራ ሓዊስካ ምስ ዶናልድ ትራምፕ ንክሰርሑ ድልውነቶም ዝገልጹ ዘለዉ ነዚ ኣብ ግምት ዘእተወ ትዕቢት ዝተሰምዖ ድማ ክስዕና ምዃኑ because your power usually erodes after a period of time. People get tired of your policies, or people who are enemies of your competitors don't like what you're doing. They can gear up and oppose you. But in the beginning, they may not be ready to do that. So I think he'll do a lot of things by executive order in the beginning, a lot of things that don't require Congress to approve it. And he's now trying to get his Senate confirmed people done really quickly, which is to say, get everybody in office right away. Normally, we've seen people take months before they get እቲ ኣሰራርሓ ናይዚ ፖሊሲ ድማ እንታይ ዝብል ዘሎ መብዛሕትኡ ግዜ ከምዚ ዓይነት ዕድል ክዋህቦም ከሎ መራሕቲ
ኣብቲ ቀዳማይ ሰሙናት ናቶም እዮም ትዛዕበየ ፖሊሲታት ክገብርዎ ዝፍትኑ ምክንያቱ ድሕሪ ዝተወሰነ ግዜ እቲ ሰብ ኣንጻሮም ወይ እውን እቲ ኣንጻሮም ዘሎ ፓርቲ ጎስጓስ ገይሩ ነቲ ዝንኦም ከስሶ ስለ ዝኽእል ደገፍ ክስእኑ ይኽእሉ እዮም ስለዚ ዶናልድ ትራምፕ ኩሉ ገና ኣብተን ቀዳሞት መዓልታት ዓበይቲ ፖሊሲታት ከተኣታቱ ከም ዝኽእል እዩ ክገብር እዚ ድማ ምስ ዓብ ደገፍ ዘለዎ ኣብቲ ስልጣን ምፅእ ክብል ከሎ ዓብ ለውጢ ከምፅእ እሞ ድሕሪኡ ትኻልእ ነተን ዘሪፈን ዘለዋ ዓመታት ንዑ ንዓቀበን እናመልመለን ክኸይድ ከም ዝኽእል ስለዚ ካብ ንግህኡ ገለ ገና ኣብታ ኩርሲ ከይበፅሖ ዘሎ ምድላዋት ዝገብር ዘሎ ብዕላማ ምዃኑን ነቲ ዝደልዮ ዘሎ ዓበይቲ ነገራት ንኸተግብር ከምዚ ዓይነት ዕድል መን ኣጋጢሞ ነይሩ ኣብ 2008 ኦባማ ዝበሃል ፕሬዚደንት ኣጋጢሞ ነይሩ እቲ ዘገርም ኣብቲ ግዜ እቲ ብዙሕ ኣሜሪካውያን ዝደልይዎ ዝነበሩ ሄልስ ኬር ኣመሓላሊፉ ዶናልድ ትራምፕ ግን ድሕሪ 8 ዓመት ምስ ተመረፀ ካንስል ገይርዎ ስለዚ ወላ እውን ነዚ ዓበይቲ ፕላናት ዶናልድ ትራምፕ ክገብሮ ዝኽእል ድሕሪኡ ዝመፅእ ሪፐብሊካን ተዘይኮይኑ ዲሞክራት ተዓዊቶም ነቲ ፕላናት ተኣልይዎ ይኽእሉ እዮም ግን ገለገሊዩ ፅልዋ ገዲፉ ክኸይድ ስለ ዝኽእል ቀልጢፍካ እውን ክትኣልዮም ኣይትኽእልን confirmed, and I think he's going to try to get them all ready at the beginning of the administration. The markets like this, are they missing something? If he puts loyalists in the cabinet, is there too much danger of like inflation going up and actually businesses being caught in the crossfires? Well, you never know. Inflation seems to be coming down. I think it's probably around 3% annualized right now, and that's reasonable, but the Fed would like to go down to 2% or see 2% within range. And I think the inflation is coming down. I think the Fed is going to be lowering interest rates, and they may ብሓፈሻ እቲ ማርኬት ፕሌስ ወይ እውን እቲ ቁጠባ ስታክ ማርኬት ድዩ ክሪፕቶ ድዩ ካልኦት ማርኬትስ ብምልኣቶም ኣወንታዊ ምልክት ይህቡ ከም ዘለውን ለውጢ ይገብሩ ከም ዘለውን እዩ ዶናልድ ትራምፕ ዛረብ ዘሎ እዚ ኪላ ዝዛረብ ዘሎ እዚ ከዓ ብተግባር እውን ንሪኦ ኣለና ኩሉ ዓይነት ኣሰት ክላስ ንላዕሊ ከይዱ ዘሎ ኣብ ኣቐዲምካ ዶናልድ ትራምፕ ምስ መፀ እዚ ከጋጥም ምዃኑ ኣብዚ ቻነል ክንደይ ግዜ ነጊረኩም እየ ዶናልድ ትራምፕ ተዓዊቱ እቲ ማርኬትስ ንላዕሊ ሹት ክገብር እዩ ስለዚ ዶናልድ ትራምፕ ከም ሰብ ጥራይ ዘይኮናስ ንጅባና እውን ክህጥር ዝኽእል መራሒ እየ ኢለኩም ነይረ ኣብ ኣሜሪካ ተመሪፁ መራሒ ሁ ኬርስ ክትብል ትኽእል ኢኻ ኣብ ኤውሮጳ እንተለኻ ወይ ናብ ኣፍሪካ ትኽክለኛ ነቲ ፖሊሲ ተኸቲልካ ከምዚ ኣብዚ ቻነል እዩ ዝብሎ ትኽክለኛ ስጉምቲ ብውሑስ መንገዲ ትገብር እንተነርካ ሎሚ ናይ ዶናልድ ትራምፕ ምምራፅ ወላ እኳ ብናቱ ነገር ተዘይፀለወካ ኣብ ጅባኻ ግን ፅልዋ ኣንፂልካ ክኸውን እዩ ኣነ ርግፀኛ እቶም ብናተይ ፕሮግራም ተማሂርኩም ኢንቨስት ዝገበርኩም ኣብዚ ጉዳይ እዚ ትስሕቁ ከም ዘለኹምን ኢንጆይ ትገብርዎ ከም ዘለኹምን ግን ንግዚኡ ወላቕ ዘላቕ ስለ ዝበለ ኩሉ ግዜ ንነዊሕ ጠሚትካ ስትራቴጂካዊ ኣገዳስነት ዘለዎ ኩሉ እዚ ሓበሬታ ኣብዚ ንሪኦ ዘለና ብመልክዕ ኢንቨስትመንት ኣብ ጅባኻ ክኣቱ ከም ዝኽእል ክትገብሮ እንተኽኢልካ እዩ ዝበለፀ እምበር ዜና ጥራይ ሰሚዕካ ምኻድ ወይ እውን ሓበሬታ ጥራይ ሰሚዕካ ምኻድ ብዙሕ ውፅኢት የምፃልካን እዩ እቲ ሓበሬታ ዝኽየድ ዘሎ ኣናላይዝ ናገበርካ ንረብሓኻ ክትቅይሮ ምኻል ብግልኻ እዚ ከዓ እቲ በዓል ስቶክ ማርኬት ንብሎ በዓል ክሪፕቶ ንብሎ ኣብዚታት እዮም ተራ ዘለዎም ዓብ ትካል ከፊትካ ፋብሪካ ከፊትካ ገለ ጌርካ ዘይኮነስ ብውሕድ ገንዘብ ብ100 ዲ ብ50 ኢንቨስት እናገበርካ ነቲ ብዓለም ደረጃ ዝኽየድ ዘሎ ጉዕዞ ኣብ ረብሓኻ ንኽትቅይሮ ዕድል ከውህበካ ይኽእል እዩ ነዚ ንምግባር ድማ ትምህርቲ የድልየካ ነፍሲ ወከፍ ሰብ ድማ ክላዊ ሓላፍነት ብምውሳድ ነቲ ዘሎ ምንቅስቃሳት ናይ ዓለምና ንረብሑ ክገብሮ ክጎይ ክኽእል ኣሎ ብቐሊሉ ነዚ እንተደይ ጌርካ ድማ ኣብዚ ሕጂ ዘለናዮ መድረኽ ከምቲ ዝድለ ለውጢ ከተምፅእ ኣይትኽእልኒ ኢኻ ምናልባት ንግረ መንገደይ ኣብ ነፍሲ ወከፍ ዝገብሮ ቪድዮ ጥቕስ ከብሎ ዝደሊ ነገራት ስለ ዘለኒ እምበር ከምዚ ብፍሉይ ንኢንቨስትመንት ክጉስጉሰልኩም ወይ እውን ናብኡ ንኽትኣቱ ክገብረኩም ኢለ ኣይኮንኩን ግን ምፍላጥ ኣገዳስነት ስለ ዘለዎ እዩ Record Rally, let's bring in Melton DeMoore. She's a general partner at VC Crucible Capital. Melton, great to see you. Good to be back. The ETFs, overall, I think it's just really what drive price. So flows right now are coming from, as you mentioned, price Bitcoin. Bitcoin is a digital commodity. Supply and demand are what drive price. So flows right now are coming from, as you mentioned, the ETFs. Overall, I think it's just really important to state $84 billion of flows into the ETF. ነዚታት ክሰምዕ ዝደላነ ግለሰብ ኢልኩም ወይ ተራ ሰብ ኢልኩም ወይ ገለ ኢልኩም ኣይኮነን ትሕቶ እቲ ገንዘብ ሃብቲ ካበይ ናበይ ይሰጋገር ኣሎ ETF ዝበሃል ማለት ነቲ ክሪፕቶ ዝገዙ ጥራይ ዘይኮነስ ስማርት ማኒ ዝበሃል ኣሎ ስማርት ማኒ ዝበሃል እዞም ዓበይቲ ሄጅ ፋንድስ ዝበሃሉ ሚቹዋል ፋንድስ ዝበሃሉ ከምኡ እውን እዞም ከም በዓል ብላክ ሮክ ዝበሃሉ ናይ ብዙሓት ገንዘብ ኣብቲ ናቶም ኣሰት ዘለዎም ንሳቶም ብብዝሒ ገንዘብ ናበይ ይእትዎ ኣለዉ እቲ ገንዘብ ተይልና ናብ ክሪፕቶ ይእትዎ ኣለዉ ክሳብ 89 ሚልዮን ገንዘብ ድሕሪ ምምራፅ ናይ ዶናልድ ትራምፕ ጥራይ ብመንገዲ ETF ናብ ስቶክ ማርኬት ናብ ክሪፕቶ ፍሎው ገይሩ ዘሎ እዚ ፍሎው እዚ ወይ እውን እዚ ዋሕዚ ናይቲ ገንዘብ እዩ ነቲ ናይ ክሪፕቶ ዋጋ ኦል ታይም ሃይ ክሳብ ኣብ ገለ ፖይንት ቢትኮይን 9,000 ተንኪፋ ነይራ ኣብዚ ሕጂ ኣብ 86 ገለገለ ኮለል ይብል ኣሎ እንታይ ማለት እዩ እዚ ኩሉ ግዜ ነቲ ፋንዳሜንታል ኢኻ ተንብብ ዘለካ ካበይ ዝመፅእ ዘሎ እቲ ገንዘብ መን እዮም ከዝገብሩ ዘለዉ ግለሰብ ጆርጆ ገይርዎ ክስቶ ገይርዎ ወይ ተስፋይ ገይርዎ ወይ ገለ ኣይኮነን
እቶም ስማርት ማኒ ዝበሃሉ ዓበይቲ ፖርቶፎሊዮ ማኒ ዝገብሩ ዘሎ ናይ ትሪልዮናት ኣሰት ሳብቶት እዮም ዘለው ንሳቶም ዝገብርዎ ዘሎ ስጉምቲ ንዑ እናተኸተልካ እዩ ለንቀነት ራይዚ ማይክል ሴይለር ኣብ ቢትኮይን ተዛዓብየ ኢንቨስተር ማለት እዩ I think ከባቢ $2 ቢልዮን ዝኸውን ኣብ ከባቢ 74,000 ከሎ ገዚኡ ነይሩ እቲ ቢትኮይን ማለት እዩ ዝበዝሐ ቢትኮይን ዝውንን ካምፓኒ ናቱ ማይክሮ ስትራቴጂ ዝበሃል ስለዚ እዮም ክገብሩ ከለው ኩሉ ግዜ ክንጥንቀቕ ኣለና ወላ እኳ ላዕሊ ደይብሎ እንተበልና ኣብቲ ላዕሊ ደይቡ ከሎ ኪኑ ክኸይድ ምዃኑ ስለ ዝፈልጥ እዩ ኢንቨስት ዝገብር ምንቅስቃስ ናይ ማይክል ሴይለር እቲ ካምፓኒ ናቱ ዝገብሮ ንብዙሓት ሰባት ዝጸልዩ ስለዚ ኣስተውዒልና ነዚ ዘለና መድረክ ክንጥቀመሉ ይግባእ Not accept that Russia, Iran, and North Korea produce more equipment and ammunition than the whole Euro-Atlantic community. We need to invest more in defense and shoulder more responsibility. We have the means to outproduce them. We must also improve our readiness to እዚኣ ትሪእዋ ዘለኹም ካያ ካላስ ትበሃል ናይ ኢስቶኒያ ፕራይም ሚኒስተር ዝነበረት ሕጂ ድማ ናይ ኤውሮጳ ፎሬን ሚኒስተር ወይ እውን ናይ ፎሬን ፖሊሲ ናይ ኤውሮጳ ሓላፊት ናቱ ክትከውን ተሓፂያ ዘላ ወይ እውን ዘይተወደግን ኣብ መስርሕ ክትከውን ከም ትኽእል ዝንገር ዘሎ እዩ ኣክንዲ ከመይ ጌርና ሽርክነት ናይ ኤውሮጳ ንቅድሚት ነምፅእ ከመይ ጌርና ናይ ኤውሮጳ ተወዳዳሪ ንገብሮ ዝብሉ ስቲል ኣብ ኩናት ናይ ዩክሬን ስታክ ጌራ ብጀካ ናይ ዓወት ናይ ዩክሬን ንራሻ ምውዳቕ ካልእ ክትዛረብ ዘይትሰምዓ ሓላፊት ናይ ፎሬን ፖሊሲ ናቶም ገይሮም ኣለዉ ስለዚ ንሳ ተኻላይ ዝዓበየ ስልጣን ዝሓዘት እያ ክትከውን ድሕርታ ናይቲ ኮሚሽን ፕሬዚደንት እቲ ቀንዲ ሓሳብ ናታ ድማ እንታይ ትብላ ኣላ ኣብዚ እዋን እዚ ብሙሉእ እቲ ኔቶ ዝበሃል ኣሜሪካ ኤውሮጳ ኩልና ተኣኪብና ልዕሊ 30 ሃገራት ካብ ተኣኪብና ክንገብሮ ንኽእል ዝትኮስ ጠያይትን መዳፍዕን ራሻ ምስ ቻይና ጥራይ ኮይና ራሻ ምስ ሰሜን ኮርያን ኢራንን ኮይና ልዕለና የፍርዩ ኣለዉ ስለምንታይ እዚ ከዓ ንሕና ከምኡ ክንገብር ወላ ዓቕሚ እንተለወና ክንገብሮ ይከኣልና ቀልጢፍካ ድማ ክትቅይሮ ትኽእል ኣይኮነን ስለዚ ኣክንዲ ስትራቴጂ ናይ ቁጠባ ሜላ ናይ ቁጠባ ሽርክነታት ዘቐድሙ ኤውሮጳ ኣብቲ ናይ ኩናት መንፈስ ኣሜሪካ እንታይ ትብላ ኣላ ንብላ ኣለና እቲ ኩነታት ናይ ቁጠባም ንምቕያር ይጓየዩ ኣለዉ ንብላ ኣለና ኤውሮጳ ከዓ ኣብቲ ኩናት ናይ ዩክሬን ከመይ ጌርና ንስዕር ኣብኡ ጥራይ ስታክ ኮይና ፖሊሲ ናታ ድማ ናይ ብሓቂ ዘሕዝነካ face new kinds of security challenges. This calls for drastic change of mindset across all layers of society. Our readiness to defend the Union because we are proud to be part of it. The new, stronger Europe will also make a stronger NATO. We cannot accept that Russia, Iran, and North Korea. So, بحبشة أوروبا نبي كم تخيل دلا نبحكي نفعات مراحتي أيتعدلتنا اللابز وانزي أزي بداهي مدرقيو نزو كنتات زي بخمي كتسقرو تخيل نابي كتكي تخيل نات عزبنا كنا باكون كنفتني ناتو كنتات أمودا تاقن نفسه كف حقر ناتو ربحة نمسلات يقبر كم زلويو حارة كابتي أبزي وانا زي قبر زلو نقرات أبي أحمد نابز حجي زلو كنتات تايك قبر غل أبكرنا فيك مسئنا كنريو غلنا اتو كنتات نابي قلسو كم عبل غل نفسه كف حقر كي انتا استراتيجيك خطالي غل أبي أحمد أبا محراب زلو نجمر አማራ አካባቢ እየተካሄደ ያለው ሉና ትግል ጋር ተያይዞ አሁን የሚደርሱ መረጃዎች እንደሚያመለክቱት አገዛዙ በድሮን እና በጀት በጦር ጀቶች ከፍተኛ ድብደባ እያከናወነ ይገኛል ቁጥሩ እየጨመረ ከወትሮ በተለየ ሁኔታ ነው የድሮን ጥቃትና የጀቶች ድብደባ እንዳለ የተነገረው እንግዲህ ጉዳቱና አጠቃላይ ሁኔታውን ማምሻውን ወይም ደግሞ በነገው ዕለት የምናቅ ይመስለናል ቀደም ሲል እንዳልነው ይሄንን የዓለም አቀፉ ማህበረሰብ ትኩረት ወደ አሜሪካ ምርጫ ሁኔታ ላይ ማድረጉን ተከትሎ ጫና አይደረግብንም በሚል ማንንም አይሰማም በሚል እንዲህ አይነት እርምጃ ሊወስድ እንደሚችል ቀድሞም ተገልጾ ነበር ያንን ያደረገ ሊሆን ስለዚህ ዓለም ናብ ምርጫ ናይ አሜሪካ ሙሉ በሙሉ አተኩራ ዘላትሉ ብዛዕባ ናይ ዶናልድ ትራምፕ ጉዳይ ከግዳስ ዝኽእል ተካላት ከይህሉ ይኽእል ዝብል ካልኩሌሽን ተጠቂሙ ወላ ወንሱ ከይሃለው ናይ ገደፈ ነይሩ ብርቱዕ ዝኾነ መጥቃዕቲ ኣብ ህዝብ አምሓራ ብድሮናትን ብጀታትን ኩሉ ዓይነት አጽዋራትን ተጠቂሙ መጥቃዕቲ ይፍጽም ከም ዘሎ ይዝንገር እንተኾነ ከምቲ ንሱ ዝደልዮ ዘሎ ኩነታት እንደሚችል ነው ብዙዎች የሚስማሙት ሌላው በአዲስ አበባ ነው ፈረንሳይ ለጋሲዮን አካባቢ ቤት ለቤት ፍተሻ እየተደረገ ነው ድብደባም አለ ዘረፋም አለ እንግዲህ ተራ በተራ በሚመስል መልኩ አንድ ሰፈር ላይ እንዲያን ነገር ያደርጋሉ በሚቀጥለው ሌላ መንደር ላይ ሄዱና እንዲህ አይነት ድንገተኛ በተለይም በምሽት በሌሊት የሚደረግ ፍተሻና ዘረፋ እየተከናወነ ነው ያለው የአዲስ አበባን
ህዝብ በቀንም በሌሊትም እረፍት እየነሱት ይገኛሉ ያገዛዙ የደህንነት ሰዎችና እንታይና ንርኢ ዘለና ኢትዮጵያ ኣብ ሓደ ፍሉይ መድረክ ተኣቱ ከም ዘላ እዚ ከዓ እቲ ኣብ ውሽጢ ፖለቲካዊ ጉዳይ ናቶም ዘሎ ኣብዚ እዋን እዚ ብዓለም ደረጃ ሓደ ዓብ ፅፍዒት ኣጋጢምዎ ኣሎ ብፍላይ ድማ መርኣያ ናቱ ደገፍ ናይቲ ምዕራባዊ ዓለም ጠቕላላ ተነፂግዎ ከም ዘሎ ወይ እውን ንኣቢ ኣንጻር ኣብቲ ዞባ ዘለዎ ሓይልታት ክድግፎ ዝኽእል ሓይሊ ከም ዘየለ መርኣያ ናቱ ቀዳማይን ልዕሊ ኩሉን ኣብ ሶማልያ ዝተገበረ ኩነታት ኢና ንርኢ ዘለና ኣቐዲመ እንታይ ከርእየኩም ፀኒሐ ናይ ኣሜሪካ ሚኒስትር ጉዳይ all the way to using American foreign policy to influence it and not need someone who's doing more than just speaking about it. He's putting his life and his time on the line in order to defend that. So thank you so much for coming to see me today. All right, thank you. And I'm here. So ከም ንሪኦ ዘለና ማርክ ሩቢዮ ገለ ብዝለዓለ ኣብቲ ፋይናሊስትስ ናይ ሚኒስትር ጉዳያት ወፃኢ ናይ ኣሜሪካ ወይ እውን ፎሬን ሰክረታሪ ስቴት ሰክረታሪ ንምዃን ካብቶም ካንዲዴትስ ኣብ ቅድሚት ዘሎ ዝበሃል ዘሎ እዩ ስለዚ እሱ እንተተዓዊቱ እቲ ጉዳይ ናይ ኢትዮጵያ ናበይ ገፁ ክዘብል ከም ዝኽእል ኣብ ልዕሊኡ ነዚ ወስኸሉ ነዚ ተወሲኽካሉ ድማ dangerous situation because Egypt is not going to be able to live that way. And they'll end up blowing up the dam. And I said it and I say it loud and clear. They'll blow up that dam and they have to do something because they could. ዶናልድ ትራምፕ ድማ ቅድሚ ሕጂ ብንጹር ዝኾነ ዘረባ ተዛሪብዎ ዝነበረ ኩነታት ምዃኑን ምግንዛብ to live that way. And they'll end up blowing up the dam. And I said it and I say it loud and clear. They'll blow up that dam and they have to do something. So እቲ ፕሬዚደንት ክኸውን ዝበሃል ዘሎ ዶናልድ ትራምፕ ይኸውን ኮይኑ ዘሎ ኦልሬዲ ተመሪፁ ተወዲኡ ዘሎ ዶናልድ ትራምፕ እዩ ሚኒስትር ጉዳያት ወፃኢ ናቱ ድማ ማርክ ሩቢዮ እንድሕር ኮይኑ ጉዳይ ናይ ዶናልድ ትራምፕ ጉዳይ ናይ አብይ አሕመድ ኣብ ቀርኒ አፍሪካ ኣብ ኢትዮጵያ ኣዝዩ ከቢድ ክኸውን ከም ዝኾነ ግብፂ እቲ ዝበለፀ መድረክ ክፅበያ ከም ዝኽእል ምክንያቱ ግብፂ ኣብ ውሽጣዊ ጉዳይ ናይ ኢትዮጵያ እንታይ ክትገብር እያ ትደሊልና ንፋኖ ወይ እውን ንህወሓት ናይ ደብረፅዮን ክፋል ማለት እዩ ንዑ ደጊፋ ነታ ኣብ ኢትዮጵያ ዘሎ ሃጓፍ ንክትኣልዮ ድሌት ከም ዘለዋ ወላ እውን እቲ ኣብ ሕጂ ዘሎ ኣምባሳደር ናይ ኢትዮጵያ ኣብ ኢትዮጵያ ዘሎ ኣምባሳደር ናይ ኣሜሪካ ኣብ ኢትዮጵያ ዘሎ እቲ ኤሪክ መሲንገ ዝበሃል ዝብል ዘሎ ስምዑ ኣብዚ እቲ ፖሊሲ ናቱ እንታይ ከም ዝነበረ ቅድሚ ዶናልድ ትራምፕ ምምራፁ ማለት እዩ ናይ ኣሜሪካ መሲንጋ መፅዩስ ሕወሓት እኮ ብጣዕሚ ስፔሻል ፓርቲ እዩ ብጣዕሚ ስፔሻል ስለ ዝኾነ ብጣዕሚ ዝፍራሕ ኣብ ዓለም ፍልይ ዝበለ ፓርቲ እዩ እንታይ ይኹን ለና ኢልና أو مناتو أب علمنا بارتيات هلا جن سراويت يبلن هو هذا جن نبعلو سراويت هلا سراويت كأسل زلوا لمدوي سلزلوس يفرحيو فيدرال من السترا يكون نفرحوا نحن فرحين كأن أفريقيا إثيوبيا تبتينا ويسلام سينا كأن أفريقيا سلام كيسن سلنا حس أمباسادر نعم إذا زربات بوجركم سمعكم علىهم أتي هوحات بفلاي دما سراوي سلزلو أمريكا أبتنا إثيوبيا بوليتيكا هوحات أقدمات ريو كالما أقدمي ريو جبت زبهال حيلي نت هوحات زبهال نتنا أبي سلطان أبدي سابا نمئلايو كجلجلهم زخل مجابريان السمخانو جلجلة من شتات عبرو سمعنا لنا سلزي فانو درو لوبيناتهم اسكندر زبال حدا جلناتو مس مارك روبيو ركب انترلو خوينو تنيرو خوينو كما ابي احمد نصر زخونه مرغتي مس جبسي وزوغنه ربح زلويون مرغت زلو اندحر خوينو ابي احمد انت عايزي كترف اذا عجيب تيور انديو كغير خلي اب تكبار قال ملكه بلت خليها نو كم زي كيرا بيت فلت اتي نصر زخونه اكايدا نايتي بوليس ناتو ب ابتكونነት بزلو كنتاتنا كنت منزلنا اب تيوري زبحال زلون زجبر زلون ترايدي كونه أكون نتايرينا إلا نيرنا بزحلفة كتغسلكم كفتني أبزي أمتيلكم نيرتي أمونغو جبسي زي حدا كابتي نتصور زخونه سيجنال أبي أحمد شجر كقات ما كم زغلي سغان تايو إثيوبيا كاب كل تشهن 16 كساب زعلت زي سراويتنا إثيوبيا كم عقاب سلام كوينو بزي ملكت حطو بزي داق مقمت بزي زخوني يخون إثيوبيا أب سوماليا ترى قداماي ترى تصاوت زنبرت هاجريا حلف حليفة منجسنا إثيوبيا وين إمباسنا إثيوبيا أبتي بيت منجسنا سومالي نيرو كند منتاي أبتكو طب أبتناي
ፖለቲካን ኣካይዳ ናይ ሶማልያን ዓብይት ከም ዝነበሮም ካብዚ ጉዳይ እዚ ተቐሊዖም ሰራዊቶም ከማን ከም ዓቃብ ሰላም ኣብ ሶማልያ ከም ዘይከውን ተወሲኑሎም ኣሎ ካብዚ ዝኸፍእ ውርደት ወይ ከዓ ዲፕሎማስያዊ ውድቀት የለን ሶማልያ ሽግር ኣለዋ ኢትዮጵያ ድማ ተዋጊናላ ሜትናላ እናበላ ኣቢ ፍክር ነይሩ so much about that ቀይሕ ካርድ ሂቦሞ ብቐጥታ ሰራዊት ካሕስካ ጥፋ ኣብ ኢትዮጵያ ኣይትድለን ኢኻ ምክንያቱ ተቕሰድ ድማ ልኡላውነት ናይ ሶማልያ ትተፍር ስለ ዘለኻ እቲ ምስ ሶማሊላንድ ዝገበሮ MOU እቲ ሜሞራንደም ኦፍ አንደርስታንዲንግ ስለዚ ብሰንኪ እቲ ምስ ሶማሊላንድ ዝገበሮ ነቲ ኣብ ሶማልያ ዝነበሮ ፕሪቪሌጅ ወይ እውን ዕድላት ከም ዝኸስሮ ተገይሩ ማለት እዩ እዚ ከዓ ርኡይ ዝኾነ ስትራቴጂካዊ ምውጋን ናይ ኣሜሪካ ኣብ ጎኒ ግብፂ ኮይና ነቲ ናይ ዓመታት ፀብለልትነት ናይ ቀርኒ ኣፍሪካ ዝነበራ ኢትዮጵያ በመጀመርያ ቅድሚኡ ነጊረኩም ነይረ ኬንያ አንከር ስቴት ክከውን ዝተመረፀ ብሰንኪ ሕምቀት ናይ አብይ አሕመድ ወይ እውን ኣካይዳ ናይ አብይ አሕመድ ኢትዮጵያ ናይ ነዊሕ ዓመታት ኣብ ቀርኒ ኣፍሪካ አንከር ስቴት ዝነበረት ንዑ ከሲራ ናብ ኬንያ ከይድኩም ዘሎ ሪና ኣብ ልዕሊኡ ድማ ነቲ ዓቃብ ሰላም ዝነበረ ናይ ኢትዮጵያ ኣውፅኦም ብግብፅን ብኬንያን ብካልኦትን ክትከኣ ምዃኑ ስለዚ አብይ አሕመድ ናይ ብሓቂ ኣብ ኮርነር ኮይኑ ከም ዘሎን ካብዚ ሕጂ ክቕፅሎ ዝኽእል ስጉምትታት ናበይ ክኸውን ከም ዝኽእል of course አብይ አሕመድ ኣብ ናይ በይነ ዓለም ከም ዝነብር በዚህ ካትፈን መለወጥ መሰረት ለመጣል ለሚሹ ማንኛውም ሀገር ወዳድ ዜጎች ፈተና ሀገርን ከመቀየር የሚያስቆም እንዳልሆነ ህልም ያለው የህልም ጉልበትን መመንዘር የቻለ የተባበረ እንደዚህ ያለ እንታይ ዝብል ዘረባት ሰምዕ ናይ ኢትዮጵያ ናይ አብይ አሕመድ ኣብ ሓንጎሉ ዘላ ኢትዮጵያ ብጣዕሚ ላጀሪ ናይ ዱባይ ዝመስል ሪዞርት ዘለዋ ጎደናታታ በለጭለጭ ዝበለ ድኻ ዝበሃል ዘይብላ ሃብታማ ጥራይ ዝጋየፁላን ቫኬሽን ዝገብሩላን ሃገር ሕልምናቱ እሳያ ከምኡ ንክገብር ድማ ተን ዝገብረን ፕሮጀክታት ኩለን ብዝለዓለ ብልፅግና እዩ ዝገብረን the question is እዚ ነገራት እዚ ኣብ ዱባይ ብጣዕሚ እዩ ዝሰርሕ ዱባይ ወይ እውን UAE ክንደይ ህዝቢ ዘለዋ ንኣብነት ብዱባይ ከረዳእኩም እንድሕር ኮይነ ኣብ ዱባይ ዝቕመጥ ዘሎ ህዝቢ 88% ናቱ ስደተኛ እዩ ስለዚ 12% ወይ 14% ናይቲ ሃገር ጥራይ ወዲ ዓዲ ከምዚ ዓይነት ክትገብር ከለኻ ነቶም ስደተኛታት ተደሊኻ ተምፅኦም ተደሊኻ ትሰጎም ናይ ጥዕናኦም ኣይግድሰካ ናይ ትምህርቶም ኣይግድሰካ ናይ ገለመለዮም ብገንዘቦም ዝነብሩ ዝሰርሑልካ ስለ ዝኾኑ እዩ ኢትዮጵያ ግን ናይ ኢትዮጵያውያን ሃገር እያ ስለዚ ንመን እዩ ዝኩሉ ዝግበር ዘሎ 90% ህዝቢ ኢትዮጵያ ነዚ ሪዞርትስ እዚ ኢንጆይ ክገብሮ ቁጠባዊ ዓቕሚ የብሉን ኣብዚ ዝጠፍ ዘሎ ገንዘብ ኣብ ናይ ትምህርቲ ዕድላት ድዩ ኣብ ናይ ካልእ ቀረባት ክኸውን ይግብኦ ዝብሉ ኢትዮጵያውያን ብዙሓት እዮም እዚ ዝጠፍ ዘሎ ንደገ ዘሎ ሰብ ካብ ደገ ክመፅእ ዝኽእል ንቫኬሽን ክገብር ዝኽእል ወይ እውን ነቶም ፎሬነርስ ኣብኡ ዝቕመጡ ዝመላለሱ እዩ ብትክክል ናይ ወፃኢ ሸርፊ ከምፃሎም ይኽእል እዩ እዚ ሪዞርትስ ከምዚ ክትሃንፅ ከለኻ ናይ ወፃኢ ሸርፊ የምፃልካ እዩ ብዘይከኣላለም ኣገዳስነት ኣለዎ እዩ እቲ ሕቶ ናይ ወፃኢ ሸርፊ የምፃልካ ከምፃልካ ተኮይኑ መጀመርያ ንቱሪዝም ዝኸውን መድረክ ክትፈጥር ክትክል ኣለካ እንታይ ስኸ ሰላምን ርግኣትን ቀዳማይ ባእታ እዩ ሰላምን ርግኣትን ጥራይን ኢትዮጵያ ተድልዮ ዝገይርዎ ዘሎ ፕሮጀክትስ ኣብ ውፅኢት ከምፃሉ ተኮይኑ ሰላምን ርግኣትን ናይ ኢትዮጵያ ከውሕስ ክኽእል ኣሎ ምክንያቱ ኢትዮጵያን ኤርላይንስ ስለ ዘለዎ ከምኡ ድማ እቲ ሃገር ስሕበት ስለ ዘለዋ ናይ ኣፍሪካን ዩኒዮን ቤዝ እያ ናይ ብዙሓት ቤዝስ እያ ስለዚ ቫኬሽን ወይ እውን ብዙሕ ሰብ ትራቨል ክገብር ክእል ግን ከምዚ ዓይነት ሪዞርት ሰብ ክኸደልካ ተኮይኑ ተረጋጊኡ ገንዘብ ኢንቨስት ገይሩ ቫኬሽናት ክገብር ተኮይኑ ሰላምን ርግኣትን ከተውሕስ ክትክል ኣለካ ሰላምን ርግኣትን ምውሓስ ድማ እቲ ዝዓበየ ፀገም ናይ ኢትዮጵያ ኮይኑ ዘሎ እዩ በቲ ኮይኑ በቲ ናይ አብይ አሕመድ ካልኩሌሽን ናይ ምዕባለ ኣብ ቱሪዝም ዘተኮረ ጌይን ክገብሮ ዝኽእል ብሙሉእ ከቆናፅፎ ወይ ገለ ይደልን እየ ግን ብሓፈሻ ክትሪኦ ከለኻ እምነ መሰረት ናቱ ከተውሕስ ክትክል ኣለካ ኤርትራ በንፃሩ ነዚ ነገራት እዚ ንክትገብሮ ዝበለፀ ዕድል ኣለዎ ምክንያቱ ውሽጣዊ ሰላምን ርግኣትን ስለ ዝሓለወት ኣፍኮርስ ኤርትራ ፀገም ኣለዋ እሱ ድማ እቲ እገዳን ተፅዕኖን ኣሉታዊ ስእሊ ብዛዕባ ኤርትራ ዘሎ ነዚ ንክትቅይርካ ብዙሕ ክሰርሕ ክትክል ኣለካ ኣብዚ ንመለስ ሕጂ ኣብቲ ኢትዮጵያ ምስ ዝኾነ ሃገራት ፅዑቕ ዲፕሎማሲ ኣብ ምክያድ ትርከብ ኣብ ዝሓለፈ ወርሒ ኣብ ኣስመራ ምስ መራሕቲ ኤርትራን ሶማልያን ናይ ፍርቂ መዓልቲ ርክብ ዘካየደ ፕሬዚዳንት ግብፂ ዓብዱልፈታሕ አልሲሲ ናብ ወንበር ላዕላዊ ቤት ምክሪ ሱዳን ጀነራል ዓብዱልፈታሕ አልቡርሃን ዝሓለፈ ሰሙን ናብ ካይሮ ዓዲምዎም ክልቲኦም መራሕቲ ኣብ ርክቦም ብዝያዳ ዘተኮርሉ ዛዕባ ኣብ ኣጠቓቕማ ናይልን ኢትዮጵያን እተሃንፆ ዘላ ዲጋን እዩ ነይሩ
እቶም መራሕቲ ጉዳይ ናይል ንሃገራቶም ናይ ሞትን ህይወትን ምዃኑ ብምጥቃስ ሃገራዊ ድሕንነቶምን ረብሓታቶም ንምውሓስ ብሓባር ክሰርሑ ምዃኖም እዮም ኣረጋጊጾም ርክብ ግብፅን ሱዳንን ብደረጃ ሚኒስትር ጉዳያት ወፃውን ንሳልስቱ ክቕጽል እንከሎም መንግስቲ ግብፂ ኣብ ጎኒ መንግስቲ ህዝብን ሱዳን ደው ከም ዝብል እዩ ኣብታ ኣጋጣሚ ደጊሙ ገሊጹ ንኢትዮጵያ ብጎረባብቲ ኣብ ከበባ ብምእታውን ንምጽላውን ትሰርሕ ምህላዋት ትግለጽ ግብፂ ምጅብቱን ተመሳሳሊ ዘተ ኣካይዳ ፕሬዝዳንት ዓብደልፈታሕ አልሲሲ ብ30 ጥቅምቲ ምስ ፕሬዝዳንት ጅቡቲ እስማኤል ዑመር ገለ ብቴሌፎን ከም ዝተማያየጡ ዝሓበራ መርበባት ዜና ካብ ካይሮም ክልቲኦም መራሕቲን ሃገርኩም ኣብ ዘገድስ ናይ ሓባር ረብሓ ከም ዝተማያየጡ ጠቂሶም ግብፂ ነታ ምስ ኢትዮጵያ ብጉዳይ ዋንነት ኣፍ ደገ ባሕሪ ኣብ ምፍጣጥ እትርከብ ሶማልያ ኣብ ኣጽዋርን ካልኦት ደገፍ ክትገብርን ከላም ንህልው ኩነታት ዝምድና ኢትዮጵያን ኤርትራን ብምምዝማዝ እውን ምስ ኤርትራ ዛሕትሉ ዝጸንሐ ርክብ ዳግም ተደላደለላ ከም መርአያናይዝ ድማ ፕሬዝዳንት ኢሳያስ አፈወርቂ ፕሬዝዳንት ግብፂ ብዝገበረሉ ዕድመ መሰረት ኣብዚ ኣብ ቀረባ ናብ ካይሮ ወቅዓዊ ናይ ስራሕ ምብጻሕ ከካይድ ትጽቢት ይግበር ጽልኢ ሕወሓት ተመሮ ኣብ 2018 ጀመረ ስልታዊ ዝምድና ፕሬዝዳንት ኢሳያስ አፈወርቂን ቀዳማይ ሚኒስተር ኢትዮጵያ አብይ አሕመድን ኣብ 6 ዓመቱ ላሕሊሁም ኣብ ቀርን ኣፍሪቃ ሓዱሽ ኩናት ከይጓሃር ኣብ ምስጋ ተበጽሑ ጨናሕና ናይ ዓቅሊ ጽበት ምንቅስቃሳት መበገሲኡ ስርዓት ብልጽግና ኣብ ልዕሊኡ ተሓሲቡ ንዝበሃል ዘሎ መፈንቀለ መንግስቲ ንህዝቢ ረዓድን ምፍጣር ዝዓለመዩ ኣብ ናይ ፕሮፓጋንዳ መናፍሑን ዝተሰርሐ ጽርግያታትን መዘናግዒታትን ንህዝቢ ብምዕዳም ኣንፎቱን ምጥዋይ ይንቀሳቀስ ኣለዉ ኣብ ልዕሊ መሬት ኣዲስ አበባ ምዕሩግ ህንጻታት ይርአ ኣሎ ኣብ ትሕቲ ኣዲስ አበባ ተደጉሉ ዘሎ ናይ ጽልኢ እሳተ ገሞራ ሓዊ ግን ዘስተብሎ ለኣካል ክሳብ ሕጂ ተረኽበን እዚ ሕጂ ፈኸም እናበለ 4 ኪሎ ክልብልቦ ምስ ጀመረ ናይ ዝቅንያት ሸበድበደ ይርአ ኣሎ ኣብ ዝኣምኖም ወታደራውያን ኣዘዝተን ሓለፍትን ስኢኑ ኣብ መዳይ ምክልኻልን ጸጥታን ናይቲ ሃገር ኣብ መዳይ ምክልኻልን ጸጥታን ናይቲ ሃገር ኣእዳው ተቆርሲሙ ክበሃል ይካል ሓደ ወታደራዊ ኣዛዚ ብልጽግና ኢትዮጵያ ኣጽዋራ ጥራይ ስለዝገዘት እኹል ኣይኮነን ነቲ ጽዋራ ዝትኩስን ዝመርሕን ሞራል ዘለዎ ሰራዊት የድልያ ይክብል ብጉህዶ ሞራል ሰራዊቶም ከም ዝሞተ መዲሩ ጥሩየ ዝተባሃለ ዱቄት ነው ሻዕቢያ ወሬ ያወራሉ እንጂ ዱቄት ናቸው እንኳን ኢትዮጵያን ገብተው ኢትዮጵያን ተደርደው ኢትዮጵያን ወቅቱ አጥቅተው እንደዚህ ዓላማ ሊያሳኩ ይቅርና ሻዕቢያ ወያኔን እንኳን መከላከላቸው ነበር ከወያኔ እንኳን የታደግናቸው እኛ ነን ነው ጥያቄ ሰምተኛል አዎ ከወያኔ እንኳን የታደግናቸው እኛ ነን አቅም ብቃት የላቸው ዜሮዎች ናቸው So gwasgwasta kollegena ni shacbiya midkham bkhul madayin yam zqul wazallo እዚ ከም ንብሩ ሰደው ካለ ግን ሸለሊልካ ከሐለፍ ዘይ ብሉ ዘረባ ደማ ንስማ የተዳፈነ ረመጨት አሰብ ጉዳይ የተዳፈነ ረመጨት እሳት ነው ኤርማው ቀለም አሰብ ያልተዘጋ ኬዝ ነው የኢትዮጵያ ህዝብ 120 ሚሊዮን ነው የኤርትራ ህዝብ ምናልባት 3 ሚሊዮን ቢሆን አንደኛ አሰደዶ ጨረሰው እንጂ ሳያል አያገባንም ወዳችሁት ነው እንዴ ያን የምታረጉ ስለዚህ 3 ሚሊዮን ህዝብ እንዴት ሆኖ ነው 3000 ዓመት ታሪክ ያለውን አማራና ኢትዮጵያ ቀሪ ህዝብ አንድ ወደብ እንኳን ሶስቱም ወደብ ገንጥላችሁ ስትሄዱ በምን መስፈርት ነው ጀግና ሆናችሁ ነው ማን ሰጣችሁ ነው ሲባል መለስ ዜናዊ ባንዳው ነው የሰጣችሁ ሕጂ እንታዩ ኣብዚ ተራ ሰባት ሶሻል ሚዲያ ዝጉስጉስዎ ዘረባ እዚ ክንደይ ኣገዳስነት ኣለዎ ነው it is important yes ኣብ ስምዒት ክታት የብልካን እቲ ኣብ ኖርማል ግዜ ጸለውትና ኢትዮጵያ ዝዛረብዎ እቲ ተራ ህዝቢ ዝሓስቦን ዝደልዮን ነገር ምዃኑ ክትፈልጥ ኣለካ ስለዚ ቴማ ናይ ዓሰብ ኢትዮጵያውያን ኩነታት ስለዘይ ተመቻቻ ኣሎ ወይ እውን ስለዘይ ከምቱ ዝደልይዎ ስለዘይ ኮነሎም ዘሎ ዳኣምበር ዘይደቀሰ ጉዳይ ምዃኑን ንዓሰብ ጉዳይ ድማ ነፍሲ ወከፍ ኢትዮጵያዊ ወይ እውን ጉዳይ ኣፍቲ ገባሕር ብኤርትራ ነፍሲ ወከፍ ኢትዮጵያ ክጥቀመሉ ዝኽእል ኣጀንዳ ምዃኑ ምግንዛብ የድሊ ዕድል ስለዝሰኣኑ ስለዘይ ተዓሞም ዘሎ እዩ ስለዚ እዚ ማለት ድማ ነቲ መንስያነ ነቶም መንስያት የዛረብ ዘሎ መብዛሕቲ ግዜ ነዚ ሰምዕ ዘለኻ ኩሉ ግዜ እንታይ ዓይነት ገመድ ኣብ ልዕሊኻ እንጠልጢሉ ከም ዘሎ ክትፈልጥ ክትክል ኣለካ ብዛዕባ ኢትዮጵያ ዘለካ ፖሊሲ ወላ እውን ከምዚ ዓይነት ዘረባ ክመፅእ ከሎ ክንጥንቀቕ ኣለና እዚ
እንተኾነ ግን ክሳብ ሕዚ ገለ ከባቢታት ትግራይ ኣባላት ሰራዊት ኤርትራ ከም ዘለውን ዝፍለጥ እዩ ኣብ ፈለማ ተዓዊዑ ዝነበረ ስምድና መራሕቲ ክልቲአን ሃገራት ብፍላይ ድማ ድሕሪ ምዝዛሙ ኩናት ሕድሕድ ኢትዮጵያ ናዛሕተለ መፂኡ ናብ ሓያል ወጥሪ እውን ኣትዩ ካብ ሰላም ናብ ቀላዊ ኩናት ዘምርሐ ርክብ እዘን ክልተ ሃገራት ተመሊሱ ክዝሕለሉ ዝኽእል ኩነታት ከም ዝተፈጠረ ዘመላኽቱ ሓበሬታታት እውን ኣለዉ ኢትዮጵያን ኤርትራን ተመሊሰን ክዕረቓ ዝገብር ምንቅስቃሳት ብወገን መንግስቲ ፌደራል ይግበር ምህላዊ ሓበሬታ ኣለና መንግስቲ ፌደራል ንምምሕዛይ ዝመርፀን ሃገራት ብመንፀር ጥቅሙ ምዃኑ ካብ ዝሓለፉ ኩናት ትግራይ ምርዳእ እውን ይከኣል ድሕሪ ምሕዝነት ኤርትራ ኩናት ትግራይ ሓግዝን ኢሉ ዕድመ ዝገበረሉ ኢሳያስ አፈወርቂ ኣብ ጎኒ መንግስቲ ኢትዮጵያ ዶ ካብ ምባል ሓሊፉ ሕጂ እንታይ እዩ እቲ ኩነታት ንሪኦ ዘለና መጀመሪያ እዚ ኣብ መንስማዕ ድሕሪኡ ኣተሓሒዘ ክሪኦ ክፍትን እየ አስተዳደር በደብረጽዮን ገብረ ሚካኤል የሚመራው ህወሓት መፈንቅለ መንግስት ወደ ማድረግና ፍጹም ስርዓት አልበኝነትን ወደ ማስፋፋት ተሸጋግሯል ሲል አዲስ ባወጣው መግለጫ ከሷል። ቡድኑ የጊዜያዊ አስተዳደሩ ስራዎች እንዲደናቀፉና ህዝቡ ተስፋ እንዲቆርጥ ኃላፊነት የጎደለው ተግባር እያካሄደ ይገኛል በማለት አስተዳደሩ ወቅሷል። ቡድኑ የጊዜያዊ አስተዳደሩን መዋቅር ለመቆጣጠር ከክልሉ ታጣቂ ኃይሎች አመራሮች ጋር ተስማምተናል በማለት እዚ ዘረባ እዚ ኸ ነዊሕ እዋን ሰሚዕና ኣለና እሱ ድማ ኣብ መንጎ እዚኦም ክልተ ሓይልታት ብፍላይ ንጌታቸው ረዳ ኣሊኻ ነቲ ግዜያዊ ምምሕዳር ኣብ ትሕቲ ህወሓት ንምእታው ናይ ደብረፅዮን ጉጅለ ዝካየዶ ዘሎ እዩ ወላ እውን ብዙሕ ግዜ ቪድዮታት ካብ ዝወፅእ እቲ ሰራዊት ናይ ትግራይ ወይ እውን ሓይሊ ፀጥታዊ ሓይሊ ናይ ትግራይ ዝብልዎ ዘለው ልምምዳት የካይድ ከም ዘሎ ናይ ኮማንዶ ምንቅስቃሳት ከም ዝገብርን ንወታደራዊ ኩነታት ንወታደራዊ ጎንፂ ምድላዋት ይገብር ከም ዘሎን እዩ ዝንገር ዘሎ እቲ ሕቶ ንሳቶም ዝደልይዎ ዘለው ድማ ግዚኡ እዋኑ እዋን ውራውራ ነብስኻ ይትዕብራ ዲ ገለ ዝበሃል ዘረባ ኣሎ መስለኒ ጌጋ ክምስላከብ ከለኹ ኣርሙን ኢኹም ኣብ ታሕቲ እንታይ እዩ ኢትዮጵያ ክትበታተን ከም ትኽእል ዘርኢ ኩነታት የጋጥም ስለ ዘሎ ኣብዚ ጉዳይ እዚ ነፍሲ ወከፍ ሰብ ናቱ ረብሓ ከሳልጥን ናቱ ኣጀንዳ ከቐድምን ናይ ግድን እዩ መርሕነት ናይ ጌታቸው ረዳ ነቲ ናይ ኢትዮጵያውያን ኣጀንዳ ነቶም ናይ ተጋሩ ኣጀንዳ ከሳለጥ ይኽእል እዩ ዝብል እምነት ስለ ዘይብሎም ኣብ መወዳእታቶም ተጋሩ ኣብቲ ናይ ህወሓት ወላ እውን ተደይፈተውዎ ኣብቲ ናይ ህወሓት ክርዕሙ ከም ዝኽእሉ ኣብቲ ናይ ደብረፅዮን ክርዕሙ ከም ዝኽእሉ ምክንያቱ እንተወሓደ ወታደራዊ ስጉምቲ ወሲዱ ነቲ ናይ ወልቃይት መሬት ዝበሃል ዘሎ ናይ በዓል ሑመራ ኣብ ትሕቲ ቁፅፅሮም ክእትዎ ከም ዝኽእል ወላ እቲ በዓል ራያ እውን የገድሶም እንዲ ግን ልዕሊ ማንም ዘገድሶም ንዓታቶም እቲ ናይ ምዕራብ ትግራይ ዝብልዎ እዚ ናይ ሑመራ ወልቃይት እዩ ምክንያቱ ምስ ሱዳን ርክብ ዘለዎ ስለዝኾነ ብኡ ኣፍ ደገ መውፅኢ መተንፈሲ ክኾኖም ከም ዝኽእልን ፅባሕ ንጎ እውን ልሙዕ ናይ ሕርሻ ቦታታት ስለዝኾነ ሌቨሬጅ ይበሃል እዚ ኣብቲ ዘተ ናይ ኢትዮጵያ እንተ ክቕፅሉ ኮይኖም እውን ናብ ጣውላ ክመፁ ከለዉ ኣገዳስነት ዘለዎ ሒዞም ክቐርቡ ይኽእሉ ስለዚ እቲ ካልኩሌሽን ናቶም እታ ኩላ ሕልሚ ዓባይ ትግራይ ትብል ዝነበረት ተጠቕሊላ ታንእሽተይ ትግራይ እውን ክስእንዎ ኣብ ዝኽእልሉ ደረጃ በፂሖም ስለ ዘለው መዋፅኦ ናቶም ፕላን ቢ ናቶም ኤግዚት ስትራቴጂ ናቶም ከሳልጡ ናይ ግድን እዮም ዳትስ ዋይ ድማ እዚ ብረዳ ዝምራሕ ዘሎ ምስ ኣቢ ሕግብግብ ዝብል ዝነበረ ክቕላዕ ወይ እውን ካብቲ ዘለዎ ንከኣልይዎ ስጉምቲ ንክወስዱ ከቢድ ዘይኮነ ብቐሊሉ በዚ መንገዲ ክትሪኦ ከለኻ ክግበር ዝኽእል ምዃኑ ኢና ንፈልጥ ዘለና ኣብ መወዳእታ እዚኦም ክልተ ሓይልታት ዝኸድዎ ዘሎ መንገዲ ንኤርትራ ፅልዋ ክህልዎ እዩ መፂኦም ንኤርትራ ንምውራር ዘይኮነሲ ኣት ዲ ኤንድ ኦፍ ዘ ዴይ ኣብይ ኣሕመድ ምዝሰዓረ ምስኣቶም ክውግን ክፍትን እዩ ነታ ስልጣኑ ንከውሕስ ኤርትራ ነዚ ጉዳይ እዚ ብኸመይ ትከታተሎ ንሳቶም እንታይ ጥቕሚ ናቶም ብፍላይ እቲ መንእሰይ ዝዛረቦ ዘሎ እስከ ንስማዕ እዩ ድሕሪ ናይ ኤርትራ እውን ክበኩም እየ ካብ ኩሉ ሕሪርዎ ተዛረበ ትግራይ ተይጥፋእ ክዋስ ተኸሊፈ ኢሉ ሕዚ ትግራይ ንምጥ ከየጥፍእ ክኹለፍ ዝገበሩ ሓይልታት ኣብ ኢትዮጵያ ዘሎ ናይ ብሓቂ ንሳቶም ብናታቶም ድሌት ድዮም ኮሊፎሞ ሎማዓንቲ ምሟት ክትመርፂ ፅባሕ ትሕቶ ክልቲኡ ሞት እንተኮይኑ ድሓን ሎማዓንቲ ተፀንሐ ንፅባሕ ካሊእ መንገዲ ክፍትን እየ ክትብል ዕድል ትረኽቢ ኣበይ እዩ ትሕቶ ንዓይ ዝረአየኒ ሕቶ ሎማዓንቲ ካብ ዝቐትለኒ ናይ መጀመርያ ድርድር ዘይገብሩ ሓይሊ እንተልዩ ሎማዓንቲ ብቀትሉ እናተገብአኒ ከይቀተልክዎ ተሪፈ ተኸሊፈ ምስ ዝብል ሰብ ክደራደር ኣይክእልን ድሓን ፅባሕ እንድሕር ፅባሕ ነርክወሉ እየ ምስ ዝበለኒ ሰብ ክደራደር ይኽእል እየ ብቀደም ሰዓብ እየ ዛርብ ዘለኹ ህዝቡ ብቀደም ሰዓብ እየ ዛርብ ዘለኹ ስለዚ ናይ ፖለቲካ ምትዕርራይ ይግበር እዩ ህዝቢ ትግራይ ምስ ህዝቢ ኤርትራ ዝሓላፍ ዘላፍ ዝኾነ ነገር ተፈጢሩ እዩ ግዜ ይደሊ እዩ ክስራሕ ኣለዎ ክዕረ ኣለዎ ኣብ ናይ ህግደፍ ፕሬዘንስ ግን ኣይከኣልን ኢትስ ኢምፖስብል ስለዚ ኣብ ሓለዋት ህግደፍ
أمون جوزو እጂ እንታይ እዩ ዝብል ዘሎ ተዘረባናቱ ተራ ሰብ ተዛረቦ ነገር ጌርና ክንወስደን ንኽእሊና እዚ ተራ ሰብ ግን ኣይኮነን እታ ኣተሓሳስባ ይተቐንዲ ተዘረባ ዘይኮነ እታ ኣተሓሳስባ ንሱ ፕሬዚደንት ኢሳያስ እንታይ ኢሉ ነይሩ ተኸሊፍና ክብል ከሎ ነቶም ህወሓት ነቲ ኩናት ዘበገሱ ህዝቢ ትግራይ ኣብዚ ጉዳይ እዚ ኢድ ከም ዘይብሉ መጋበርያ ከም ዝኾነ ገሊጹ ነይሩ እቶም መራሕቲ ግን ሓንሳብን ሓዋሩን መምሃሪ ስጉምቲ ክውሰደሎም ነይሩ ምክንያቱ እናተመላለሱ ጠቕ ስለ ዘበሉና ኢሉ ነይሩ እቲ ሕቶ እንታይ ዝብል ዘሎ እዚ ህወሓት ህዝቢ ትግራይ ገይሩ ይዛረብ ዘሎ እቲ ህወሓት ናይ ኤርትራ ፕሬዚደንት ክዛረብ ከሎ ንጹር ዝኾነ ዘረባ ነቲ መርሕነት ናይ ህወሓት ይዛረብ ነይሩ ግዳፍ እዚ ኩናት ምንታይ ትጅምር ኣለኻ ምስ በልናዮ ኣይትኸውን እያ ብምባል ከም ዝመለሰሉ እቲ ደብረፅዮን ዝንገር ስለዚ እታ ተገበረት ኩናት ንዓታቶም ነቲ ናይ መርሕነት ናይ ህወሓት እዩ ስለዚ ንሱ ህዝቢ ትግራይን ህወሓትን ሓደ እዩ ዝብለና ዘሎ ከመይ ጌርካ ዳሞ መራሕቲ ግዳፍ ካብ ህዝቢ ኤርትራ ተፈልዮም ትፍትን ኣለኻ ንስኻ ንህወሓት ክትሓልፈሉ ወይ እውን ህወሓት ናይ ህወሓት መቕፃዕቲ ወይ ስጉምቲ ዝውሰድ ንዓኻ ንህዝቢ ትግራይ ለኪምካ ትዛረብ ኣለኻ ህግደፍ ድማ ኣካል ናይ ህዝቢ ኤርትራ እዩ ካባኹም ንላዕሊ ኸማ ምክንያቱ እቲ ህግደፍ ዝበሃል ኣብ ጎኒ ህዝቢ ኤርትራ ኣብ መንጎ ህዝቢ ኤርትራ ካብ ዝመፅእ ክሳብ ሕጂ ዘሎ ንስኻትኩም ስልጣን ምስ ረኸብኩም ኣዲስ ኣበባ ነቲ ትግራይ እቲ ኢሊት ናይ ህወሓት ማለት ረሲዕዎ ነይሩ ክሳብ 2018 ረሲዕዎ ነይሩ ድሓር እዩ መህደሚ ኢሉ መፅኡ ናቦም ኣትዩ ኣካል ናቱ ኮይኑ ስለዚ ንሳቶም ነቲ ናቶም መርሕነት ነዚ ህወሓት ዝበሃል ዘሎ ንዓኦም ክሃርም እየ ዝበለ ንህዝቢ ትግራይ ክሃርም እየ ዝበለ እዩ ገይሩ ክዛረብ ተፈቲኑ ናይ ህዝቢ ኤርትራ ድማ እቲ ህግደፍ ንህዝቢ ኤርትራ ኣብ ህዝቢ ኤርትራ በቂሉ ብህዝቢ ኤርትራ ኣቢሉ ንህዝቢ ኤርትራ እናምሓደረ ዝነብር ዘሎ እዩ ስለዚ ከምቲ ንስኻትኩም ትብልዎ ዘለኹም ነቲ ሰራዊት ብናቶም ሰራዊቶም ህወሓቶም ገለመለ ብሓደ ክኾኑ እዮም ዝደልዩ ኣብ ኤርትራ ክኾን ከሎ ግን ነቲ መንግስቲ ነቲ ሰራዊት ነቲ ህዝቢ እቲ ህዝቢ እኮ ይብፅሓና እዩ ኩሉ ህዝቢ ይኮነን ንዖም ዝምችኦም እቲ ትግራይ ትዕወት ዝብል ዘሎ ንዑ እዮም ህዝቢና ይብፅሓና እዩ ዝብሉ ዘለዉ ህዝቢ ኤርትራ መቃቂልካ ዲቫይድ ኤንድ ኮንከር ዝብል ስትራቴጂ ካባኹም ንላዕሊ ብተግባር ኣብ መግዛእቲ ዝረኣናዮ ስለዝኾና ፅቡቅ ገይሩ ዝርዳእና ንስኻ ሎሚ መፂኻ ተሽክዖ ሰብ የለን ንስኻ ህወሓት መዓት ገንዘብ ከለዋ ዘዋፍረቶም ጭፍራውን ነቲ መንስያት ተዳናግሮ ፈቲኖም ግን ኣብ መወዳእታ ኩሉ ነገር በርዒኑ ተሪፉ እያ ኣብዚ እዋን እዚ ብኣኻትኩም ክሸክዕ ዝኽእል ሰብ የለን ሓንቲ እዚኣ ንስማዕ ድሕሪኡ ክንሓልፍ ኢና ብኣብ ዝምራሕ መሪሕነት ብልፅግና ኣብ መላእ ኣዲስ ኣበባ ኤርትራውያን ዜጋታት ምእሳርን ምብስባስን ኣብ ሰፊሕ ቦታታት ቀፂሉ ኣሎ ኣብ ውሽጢ እዚ 3 ሰሙን ኣስታት 300 ዝኣኽሉ ንጹሃን ኤርትራውያን ዜጋታት ተኣሲሮም ኣለዉ እቲ ተኣሲሮምሉ ዘሎ ቦታ ኣብ ከባቢ ለገጣፎ ዘሎ መንገዲ ዘሎ እስር ቤት እዩ ካብዚኦም እቶም 230 ደቂ ተባዕትዮም እተን 70 ኸ ደቂ ኣንስትዮን ብሓፈሹ ኣቢ ኣብ ልዕሊ ኤርትራውያን ዜጋታት ዝፈጥሮ ዘሎ ፀቕጢ ናይ ምእሳርን ጉቦ ከፊልካ ናይ ምውፃን በብግዚኡ በብሰዓቱን እናማዕበለ ዝመፅእ ዘሎ እቲ ግፋ ዝረኣየሉ ዘሎ ከባቢታት ላፍቶ ካራ ጆሞ ቤቴል መብራት ጎሮ ሰሚት ሳፋሪ ኣሃት ጣፎ ብሓፈሹ ዳርጋ ኣብ መላእ ኣዲስ ኣበባ ክበሃል ዝከኣል ኣብ ልዕሊ ኤርትራውያን ዜጋታት ንጹሃን ዜጋታት ናይ ምእሳር መስርሕ ይካየድ ኣሎ እዚ ነገር እዚ ፍሉይ ክኸውን ኣይክእልን እዩ ኢትዮጵያ ቅድሚ ሕጂ ብተደጋጋሚ ዝገበረቶ ታሪክ እዩ ኣይኖ ገለ ሰብ ተቐርቂሩ ከም ዘሎ እቲ ክወፅእ ዝኽእል ብዓንተቡ ንክወፅእ ሓቲትና ኢና እቶም ኣብ ውሽጢ ኮይኖም ብወለንቶም ኮፍ ኢሎም ዘለዉ ናቶም ጉዳይ እቶም መውፅእ ሲኖም ኣብ ኮማት እዮም ዘለዉ ግን ኣይ ሪሊ ሆፕ መንግስቲ ኤርትራ ዝኾነ ይኹን መዕለቢ ክገብረሎም እቲ ኤምባሲ ዝኾነ ይኹን መፍትሒ ክገብረሎም ዝከኣል ተኮይኑ እምበር መንግስቲ ኤምባሲ ናይ ኤርትራ ብዙሕ ክገብር ዝኽእል ኣይመስለንን ዲፕሎማሲ ናይ ክልቲአን ሃገራት ኣብዚ ሕጂ ደረጃ በፂሕዎ ዘሎ ክንሪኦ ከለና ኤምባሲ ናይ ኤርትራ ብዙሕ ኣስተዋፅኦ ክገብር ዝኽእል ኣይመስለንን ምክንያቱ ናይ ኣብ ከምዚ ዓይነት ተፃቦታት እንድሕር በፂሕካ እቲ ኩነታት ከቢድ ከም ምዃኑ ምግንዛብ የድሊ በዚ ኮይኑ በቲ ግን ናይ ብሓቂ ምክትታል ዘድልዮ ጉዳይና ዘለና ኣቐንዲ መልእኽቲ ናብ ኢትዮጵያ ክኸይድ ዝፍትን ዘሎ ሰብ ካብ ብሕጂ ነብስኻ ኣጥሕኒና ክንብሎ ንኽእል ናብ ሓዊ ባዕለይ ከኣትዮ ተልካ ግን ንዓኻ ይምልከት ንዓኺ እዩ ዝምልከት ንሰብ ኣስብለክ ክርብለክ እንተበልክ ግን ንዝብህበክ ስለ ዝኾነ ጉዳይ እዩ ንሕና ምንጋር እዩ ዓቕምና ኪንዋ ሓሊፍካ በዓልካ ክትከይተደሊኻ ግን ጎፈሪት ኣብይ ፅናሕካ እቲ ጉዳይና ክንብለካ ንኽእል ክንምርቐካ ክንረግመካ ንኽእል ኢና ሕቶና ባኻ ይኸውን ዳሻጋር መጠን ምስ ዝነበረና ብዙሕ እንቅፋት ሪኢኻ ሃገራዊ ኣገልግሎት ቅድነት እዩ ዘገድሰና ከምዚ ወላቲ እዋን ምስ ዘሎ ኩነታት ነዊሕና እንትኾነ ግን ኣማራፂ የለን ግድነት ከሰርሕ ስለ ዘለና ፕላስ ተሳታፊ ክትከውን ከዓ ደስ ብለካ እዩ ፅቡቅ እዩ ንዓኻ ፅቡቅ ናይ ሂወት ተመክሮ እዩ
كم تجوبها أمالها مخان كنا نعجر كها واشتها عرفت تسمع لك نفس هذا كاس عجر كم أقول لسه أو زخان مينستر لها خير كا أمك الخال لها خير كا ولا كله بحرية خايس بس هجرة أقول لك واحد تصير عيك إني مبارك ناي بحكي لبخات تنكفاك زوم هسانات فقر هاجرن تي باشن نايت هاجراو مزمورسي اب سعود عرب استقبل ناي محبركم ناي ارتراويان ينيرو بخمسه عينت اب سدت كوينهم كمزه عينت منفس حيزهم كعبي خلو نتوم سدرا بيتن نت محبركم ناي سعوديان عب كبر لني اسك ابو استزربي هذا كابو كنسمع سمع بزي مهرتي ابز حفصلو طراي زي كوني عفن معباس بهتا زي كونس لنويح بزتقمته استراتيجي سنخا نخيسكا خسرحالو زصنحه مدبات داغمه هنصا ببقروب وصيتو ابايتا ابزرا يلو اوان يكايدالو حدا خابو اتي قدم كونت نهاجراو مدبات لمعات زخونه قرب صعاتيو منغست إرترا قربن سرعه عدلان الكتريك املا حجر وحسن مغبار لكع كم تخالق صلاتات ناي قربان ماكلاين رحقن مدبات حنصيصو ابزي قارصن بعنقفاتن تصابون زي كمه صعريو صنيحو منغست إرترا 18 ميجاوات طراي منጭ صعات زحازت هاجر حيزو يتبقيسو كفلما ناصنت قرب صعات زلان خجبر እና ተሰርሐሉን ለውጢ እናምፀንን ከሎ እቲ ብዕላማን በመደብን ዝተፈነወልና ወራር ወያነን ዘሰነዮ ዘይፍትሓዊ እገዳን ንኹሉ መደባት ልምዓትናን ገስጋስናን እንታይ ሓስያ ከም ዘስዓበሉ መግለጺ ዘድልዮ ይኮነን ህዝቢ ኤርትራ ግን ብደሙን ረሃጹን ልኡላውነቱ ከኽብር ዶባቱ ከውሕስ ክኢሉ ጥራይ ዘይኮነ ዝተተለመ ዳግመ ህንፃዊ ስራሓት ብዝተመደቦ ናህርን ስፍሓትን እኳ ኣይኹን እምበር ካብ ምትግባሩስ ኣይተዓግተን ምስ ኩሉ ዓይነታት ብድሆታት እንቅፋትን ውዲትን ተፋጢጡ ኣብዚ እዋን እዚ ልዕሊ 200 ሜጋዋት ሰዓት ኣረጋጊጹ ንዝዓበየታ ካብ ምትግባሩስ ኣይተዓግተን ምስ ኩሉ ዓይነታት ብድሆታት እንቅፋትን ውዲትን ተፋጢጡ ኣብዚ እዋን እዚ ልዕሊ 200 ሜጋዋት ሰዓት ኣረጋጊጹ ንዝዓበየ ታርጌት ኣቋሚቱ ይረባረባሎ ዝኸበርክንን ዝኸበርኩምን ኣብ ዝልዒልናዮ ዝፀንሐና ርእስቲ ምስ ንምለስ ዓሚ ብመንግስቲ ተገሊጹ ከም ዝነበረ ኣብ 3 ገጻት ዝተኸፋፈለ ኣብ ዝተፈላለያ ከባቢታት 360 ሜጋዋት ዘመንጩ ሓይሊ ኤሌክትሪክ ንምምዕባል ክገበር ብዝፀንሐ ፃዕሪ ቀዳማይ ገጽ ተዛዚሙሎ እዚ ማለት ኣብ መፋርቕ እዚ ዓመት ኣብ በለዛ ብዝተተኽላ 3 ዓበይቲ ጀነሬተራት ቅድሚ ወርሒ 22 ሜጋዋት ብምምንጫው ስርሐን ምጅማረን ኩልና ተኸታቲልናዮ ኣለና ዘመንጭዎ 22 ሜጋዋት ኤሌክትሪሲቲ ድሮ ኣብቲ ሃገራዊ ጥቡር ስርዓት ተጸንቢሩ ነቲ ክወሃብ ዝጸንሐ ኣገልግሎት ኣብ ምምሕያሽ ኣበርክቶ ክገብር እዩ ካልኣይ ገጽ እውን ኣብ ቀረባ ክዛዘም ትፅቢት ይግበር ዘየቋርፅ ናይ 22 ሰዓታት ኣገልግሎት መሃብ ጥራይ ዘይኮነ ኪንኡ ዝኸይድ ነቲ ገዚፍ ልምዓታዊ መደባት ዝኣክል ቀረብ ፀዓት ምውዳድ እዩ ዕላማ ብመንፅር ዝተበገስናሉ 18 ሜጋዋት ምንጭ ፀዓት ጥራይ ዝነበረ ሃገር ዘጋጠመና ወራር ዘይፍትሓዊ እገዳ ፖለቲካውን ዲፕሎማስያውን ማሕንቆ ምስሊ ኤርትራ ንምድዋን ዝተኻየደን ዘሎን ቀጻሊ ናይ ምስይጣን መደባት ወዘተ ክንፅር ትዘረባ ልዕሊ ኩሉ ድማ ኤግዛክትሊ ህዝቢ ኤርትራ ክሰምዖ ዘለዎ እዩ ወላ ይደጋገም ዝነገራት እዚ ኩሉ ግዜ ክትነግሮ ክትክእል ኣለካ እቲ ፕሮግረስ ድማ እቲ ለውጢ ዝግበር ዘሎ ድማ ናይ ብሓቂ ብንጹር መንገዲ ወይዘሮ ወይንግረዝ ጌር ኣምባሳደር ናይ ኤርትራ ኣብ ስዑድያ ጌጋ ይኽላለይ ወይ ናይቲ ማሕበረኩም ሓላፊት one of them ስለዚ ናይ ብሓቂ ንጹር ዝኾነ ዲቴይልድ ዝኾነ ነዚ ሕጂ ዝግበር ዘሎ ፕሮግረስ ናይ ብሓቂ ደስ ይብለኒ እታ ሪፖርት ንእሽተይ ክንሰምዓይና ድሕሪኡ ኣብ ናይ ስኒት ክሓልፍ እየ ኣውሒስናዮ ዘለና ልዕሊ 200 ሜጋዋት ቀሊል እኳ እንተዘይኮነ ዝተርፈና ብዙሕ ምዃኑ ዘዛኒ ከም ዘይኮነ ግን ክንዝንግዕ ኣይግባእን ብጥቕልሉ ኤርትራ ኣብ ምህናፅ ዱልዱል ዘመናዊ ሃገራዊ ሰራዊት ኣብ ምምዕባል ዓቕሚ ሰብ ኣብ ጽላት ቁጠባ ዕደና ሕርሻ ምህናፅን ምምሕያሽን ትሕተ ቅርፂ ምዕቃብ ማይን ሓመድን ትምህርቲ ጥዕና ወዘተ ዜሩ ኣብ ምልዋጥ ደረጃ መነባብሮ ህዝቢ ኣብ ምርግጋፅ ማሕበራዊ ፍትሒ ብዙሕ ዝተርፍ እኳ እንተሎ ተበፂሑ ዘሎ ግን ቀሊል ኣይኮነን ኣብ ፖለቲካውን ዲፕሎማስያውን መዳይ መሰረታዊ ፖሊሲ መንግስቲ ኤርትራ
أبناء حبار ربحان مكببارن استمركوسة زمدنان شركنتن ممعباليو أنصار زيمت كلاو أمنت زخيد ويزفتاتن أكايدا ويزمدنا أي قبلن نمعبالن قسقاسن اتن حجراتن حزبتاتن زنكري زمدنا خا تجيهو يسعرلون يكناخنون واو دائما نتصور زخونه زربا اي وش اب كله كابكالك زي وانا تخالك كم سالكم يه نتصور زخونه زربا سمعنا لنا تاغزي انا زغبرا وحد سلا زخونه ناب سنيت كنسغرينا سنيت سالاتي حزب ኤርትራ ዝገበሩ حيال صعري ابتناي حدا فوتينغ قدامي تخينا بصبللتا كم زودت يزنجر زلو ناي سنيت عود دما ناي سنيت عود كوان ኤርትራን ተወከለት ናይ حزب ኤርትራ عود مخانو يزنجر معناته دمص حزب ኤርትራ يسعيرو بقصر زبزحو بعقمو ون زحيلو كحيلو زغلو عينت هزاب ينارينا نينا كم بعد تايلاند معت مليونات حزب زلونين ኤርትራ نزي كله قبل لي لاموس ادما سنيت انت عينت حزب انت عينت حزب وكيله خمسلا حزب ادما بعليا زلو كم تايز بله اخبروتن تقداسنتن كم زلو نتميسس يونيفرس اورجنايز قبرو حدا عبت مهرتي توهيبوهم كم زلو مجنزاب يدلي حنت كابتن ناي سنيت دس بلتني اسالي زيايا تين كابتن ناي حبرت سبنا زلوا اكرادنا يكون اكايدا نتبهلن كبرتات نسب ኤርትራ بتخكل كدلص تخل ببانديرات تخرع بحزبات تخرع نحزبات ما بتخكل كتوكل تخل بمخانا اذا سب زيانا قدميت كتحلف كلا ني بحكي زحقسكا اي هوب ابت تريف زلو دما زل على عوت حزاقت مص حزب ኤርትራ كندروس براتو ابت وددر اطريفلو نزخول ابزخول قداي يتكم زحوسكم انكو حقسكم فرص عارهم ريخم للهم يزبال زلو ناي موداتا بروجرام ناتي لنكني دكتور فقريسوس بوست كجبران سقني وكاب ኤርትራ كوشت ኤርትራ ويون ኤርትራ زملكت ناي دكتور فقريسوس بوست بتاعمي دس بلاكا نتكونتات اب تشاينا اب حدا يونيفرسيتي distinguished visiting professor اب حدا انستيتيوت ناي افريكان ستاديز شينجانغ اب زبال يونيفرسيتي كم حدا تكسعات بروفيسور كم سبله زغا قبل الኤርትራ قبل الኤርትራ اكاديمي زلوم اخبروت ويون دبلوماسا منغو هغرات زلو زنصبارقيو كاليتي ابز قربا بوست غير واز نبره نزي هنصاتات زي زسرحت كامباني زسرحا كامباني كم بعل اس اف اس فو ويون اس سي جي زبهلا مس ኤርትራ زقربه زمدنا زلوون متحبار زلوون بمخانا اب ኤርትራ اب تتعرضنا ኤርትራውን عبي استواصو كلوان كم زغل بزح صبق نجر كم زغل زتنبه نجر تزاري بنيرو كمون ابتنا افريكا وكيلو ابستفل عليه كونفرنسز ኤርትራ اتكروناتا تمتناتا نابي مخانو كم زناي بعد سولار ابناي سولار انرجي عبي استواصو اب اندستري عبي بقعت مزلوا تشاينا بحاجه كتسرح كتفتن مهلاوا ناي بحكي صبق نجريو ኤርትራ دما مهوراتا ويون منسياتا زل على دبلوماسياوي يكون قطباوي يكون خالي شركنات اكن اوروبا نقلنا بتشاينا تصدم هلاوا اتزبلت تمرتي نمصاين عالمنا كغلغل زغل تكنولوجي هابي كم زغل صبو زغونه غنزابه سلازلو منسيناتنا ابو خيدو تماهيرو كابو بو نقحو بو تحساسبنا اسيا اكايدنا اسيا تماهيرون تمصين تعبرت سبنا زياده كغلغل زغل زبل امنت علني اي بحق صبو طريو نرلنا نتزلو غعزو دما اجامنا نبركتابو اجوخا نبلت حزبنا اتقن قبرنا نخل بزعبا ኤርትራ ولا نشتي ون انتقونه نعونا بزبن متحللاف زكالنا هنقبرالنا زي channel دما نخومو يوك سرح زدلي اب كالي سراحات كساب نراغب نالومي امزي استفل عليه تعسوتات نحرشا نايكالي كتنكف حسيباني رنگ زي اخيدن له نالو مارساب زغودي لايك مقبار سبورت مقبار نزي تعسوتاتنا ناب كالوت مسققار دما ناي نفس وكفنا سراح سلو زغوني مزي تعستونا لهم عاقبكم كتكونوا مزات امت درفوا قد فكمي ابقالك ساب نراخب تصبغوا لتسكو عندكم سيفتو كوداس قال وايا